ተመስገን ንበሎ። እግዚኣብሔር ይባረኽ። ሃሌሉያ። ከናፍርና ብምስጋና ብቕኔ ብመዝሙር ክፈት ነቲ ልዑል ኣምላኽ ምሕረቱ ኣባና ዘብዝሐ እግዚኣብሔር ጎይታ ነመስግነካ ኣሎና። ሃሌሉያ። ተመስገን እግዚኣብሔር። ሃሌሉያ። ክብሪ ንህበካ ኣሎና ጎይታ። እግዚኣብሔር መንፈስ ቅዱስ ልዕል ነብለካ ኣሎና። እግዚኣብሔር ሃሌሉያ ነመስግነካ ኣሎና። ብምስጋና ናብ ኣጸዱ ብውዳሴ ድማ ናብ ደጌታቱ እተው ከም ተባህለ እግዚኣብሔር ሽም የሱስ ክርስቶስ ብምስጋና ናባኻ ንኣቱ ኣለና። እግዚኣብሔር ሃሌሉያ ብዘሎ ተኣምራትካ መታን ከዘንትዎስ መሰውዒኻ እዞሮ ኣለኹ ከም ተባህለ ኩሉ ተኣምራት ኣብ ህይወትና እግዚኣብሔር ኣቦ ዝገበርካዮ እግዚኣብሔር ሃሌሉያ ብቕኔና ብመዝሙር ጌርና መታን ከነዘንትዎስ ሎሚ ድማ ኣብ ቅድሜኻ ኣለና። ናይ ዘላለም ኣምላኽ እግዚኣብሔር ክብሪ ይግባእካ እሞ ክበር ንብለካ ኣለና። ምስጋና ይግባእካ እሞ እግዚኣብሔር ነመስግነካ ኣለና። ዓብዪ ኢኻ እሞ እግዚኣብሔር ልዕል ልዕል ነብለካ ኣለና። ሃሌሉያ። እታ ኣብ ዙፋንካ ዘለኻ ንዘለኣለም ከኣ ጸኒዕካ ትነብር እግዚኣብሔር፣ እዚ ንጎዚ ልዕል ነብለካ ኣለና። ንስምካ ልዕል ነብሎ ኣለና። ሃሌሉያ። ንስኻ በይንኻ ኣምላኽ ምዃንካ፣ ንስኻ በይንኻ ንጉስ ምዃንካ፣ ንስኻ በይንኻ ሃሌሉያ ህያውን ዘለኣለማውን ንጉስ ምዃንካ እግዚኣብሔር እንዳተኣመንና ልዕል ነብለካ ኣለና። እግዚኣብሔር ተባረኽ። እግዚኣብሔር ንስኻ በይንኻ ልዕል በል። ሃሌሉያ። በዚ ንጎዚ ድማ ሃሌሉያ እቲ ካብ ጫት ናብ ጫት ዘሎ ሃሌሉያ እግዚኣብሔር ንስኻ ቅዱስ ምዃንካ ብቁጽሮም ዘይቁጸሩ መላእኽትን ቅዱሳንን እትምለኽ ዘለኻ ሎሚ እውን ምስኦም ሓቢርና ንዓኻ ቅዱስ ኢኻ ንብለካ ኣለና። እግዚኣብሔር ቅዱስ ኢኻ። ኩላ ምድሪ ድማ ብኽብርኻ መሊኣ። እግዚኣብሔር ቅዱስ ኢኻ። ሃሌሉያ። ልዕል ነብለካ ኣለና ጎይታ። እግዚኣብሔር ነማስወካ ኣለና። ሃሌሉያ። ሃሌሉያ። ናብቲ ሞሳ ዝግብኦ እግዚኣብሔር ተማህለልኩ፣ ካብ ጸላተይ ድማ ደሓንኩ ከም ተባህለ፣ ንስኻ ሞሳና ክትወስድ ብቑዕ ኢኻ እግዚኣብሔር። ሃሌሉያ። ኣታ መምለጢና ዝኾንካ እግዚኣብሔር፣ ኣታ ሓላው ነፍሳትና ዝኾንካ እግዚኣብሔር፣ ተበጃዊና ዝኾንካ እግዚኣብሔር፣ ልዕል በል። ጎይታ የሱስ ልዕል በል። ስለቲ ዝገበርካዮ ኣብ መስቀል፣ ሃሌሉያ፣ ናብ ዕረፍቲ ዘእተኻና፣ ሃሌሉያ፣ ካብ ዘለኣለም ኩነኔ ናብ ናይ ዘለኣለም ምድሓን ዘስገርካና ጎይታ፣ መንግስትን ካህናትን ጥሪትካን ዝገበርካና ጎይታ፣ ሕሩይ ወለዶ ኢልካ ንርእስኻ ዝፈለኻና እግዚኣብሔር፣ ከይፈለጥናካ ዝፈለጥካና ጎይታ፣ ሃሌሉያ፣ ስም ክብረት እውን ዝሃብካና፣ ሃሌሉያ፣ ኣምላኽና ክትበሃል ብኣና ዘይሓፈርካ እግዚኣብሔር ይመስገን። ጎይታ ክብሪ ንህበካ ኣለና። እግዚኣብሔር ልዕል ነብለካ ኣለና። ሃሌሉያ። ንስኻ ናይ ብሓቂ ዕረፍቲ ስለ ዝኾንካና እግዚኣብሔር ተመስገን። ከውድቐና ኢሉ ጸላኢ ኣዝዩ እኳ ተደፋኣና፣ ንስኻ ግን ምንጋፍና ስለ ዝኾንካ፣ ጸላኢና ብኣና ስለ ዘይሐጎስካዮ ጎይታ ተመስገን። ሎሚ እግዚኣብሔር ኣቦ ኣብ ቤትካ ኣለና። ኣብ ቤትካ ኮይነ ንሳህልኻ ሓሰብክዎ ከም ተባህለ እግዚኣብሔር፣ ነቲ ሳህልኻ ፍቕርኻ እግዚኣብሔር ንሓስቦ ኣለና። ህይወትና ዝገበርካዮ ኩሉ እግዚኣብሔር ልዕል በል። ኢየሱስ። ንግስቲ ሳባሲ ወረ ሰሎሞን ሰሚዓ ካብ ርሑቕ መጸ። እግዚኣብሔር ይመስገን። ሰሎሞን ከኣ ዝሓተተቶ ሕቶ ኩሉ እግዚኣብሔር ይመስገን መሊስላ። ብዛዕባኻስ ሰሚዐ ነይረ ኢላቶ። እግዚኣብሔር ይመስገን። ካብቲ ዝሰማዕክዎ ዘበለ ንላዕሊ እዩ ኮይኑ በቃ ወነኣ ተመሲጡ ይብለና። ጎይታ የሱስ ከኣ እንታይ ኢሉ? ካብ ሰሎሞን ዝዓቢ፣ ሃሌሉያ፣ ሃሌሉያ፣ ኣብዚ ኣሎ ኢሉ። እግዚኣብሔር ይመስገን። ሎሚ ሕንቅል ሕንቅሊተይ ሒዝና መጺና ንኸውን፣ ሕቶ ሒዝና መጺና ንኸውን፣ ብዙሕ ነገር እውን ተሰኪምና ኣብ ቅድሚ ጎይታ መጺና ንኸውን። ካብ ሰሎሞን ዝዓቢ ኣብዚ ኣሎ። ሃሌሉያ። ካብ ሰሎሞን ዝዓቢ ኣብ ማእከልና ኣሎ ኣሕዋተይ። ሃሌሉያ። ነቶም ዝጽመሙ ዝጥምቱ ፈጺሙ ዘየሕፍር ኣምላኽ ምሳና ኣሎ። ሃሌሉያ። እቲ ዘሎ፣ ሃሌሉያ፣ ኣብዚ ኣሎ። ሃሌሉያ። እግዚኣብሔር ደጊምና እውን ንጽሊ ኣለና። ልብቶም ንእግዚኣብሔር ዝደልዩ ይተሓጎስ ከም ዝተባህለ እግዚኣብሔር ልቢ ነቶም ንዓኻ ዝደልዩ በዛ ረፍዲ እዚኣ ኣብ ውሽጦም ብሓጎስ ክትመልእ ጎይታ ብሽም የሱስ ንጽሊ። ጎይታ ውሽጦም ብምጽንናዕ ምልኣት እግዚኣብሔር። ሎሚ ንዓኻ ደልያ ዝመጸት ነፍሲ እግዚኣብሔር ኣቦ ጥራይ ኢዳ ኣይትመለስ። እግዚኣብሔር ሃሌሉያ፣ እቲ ዝጽበዮ ኣምላኽ ኢላ እግዚኣብሔር ኣቦ ከምቲ ሃናስ ሕዝንቲ ኮይና ፈጺማ ድሕሪኡ ኣይተራእየትን ከም ተባህለ እግዚኣብሔር ኣባየ ሎሚ እውን ናብ ኣባኻ ዘፍሰሶ ዘበለ ኩሉ እግዚኣብሔር ኣቦ ሃሌሉያ ብኣኻ ዓሪፉ ንቤቱ ክምለስ ጎይታ ብሽም የሱስ ንጽሊ። ንስኻ እሙን ኣምላኽ ኢኻ። ተመስገን። ክብሪ ንህበካ ኣለና የሱስ። ኣመስጊነ ኣይጸግቦን ኢየሱስ። እንተዘመርኩሉ እኳ ለይቲ ምስ መዓልቲ ዝጥዓምና ዝበዝሓ ኣመስጊነ ኣይጸግቦን። ንእግዚኣብሔር ብሓጎስ ንዘምር፣ ንኸውሒ ምድሓንና እልል ንበለሉ። ብምስጋና ኸኣ ኣብ ቅድሚኡ ንብጻሕ፣ ብመዝሙር እልል ንበለሉ። እግዚኣብሔር ዓቢ ኣምላኽ፣ ኣብ ልዕሊ ኩሎም ኣማልኽቲ ድማ ዓቢ ንጉስ እዩ እሞ፣ መዓሙቕ ምድሪ ኣብ ኢዱ፣ ምብራኽ ኣኽራን ከኣ ናቱ እዩ። ባሕሪ ናቱ እዩ፣ ንሱ ፈጠሮ። ንንቑጽ ምድሪ እውን ኣእዳዉ ገበርኦ። ንዑ ፍግም ኢልና ንስገድ፣ ኣብ ቅድሚ ፈጣሪና ኸኣ ንንበርከኽ። ንሱ ኣምላኽና እዩ፣ ንሕና ድማ ህዝቢ መጓሲኡ፣ ኢዱ እትኽብክበን ኣባጊዑ ኢና ኢሉ። እግዚኣብሔር ይመስገን። ጎይታ፣ ሎሚ እውን ኣብ ቅድሜኻ ኣለና፣ ንዓኻ ንሰግድ። ሃሌሉያ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ሃሌሉያ። ሎሚ ኣብ ቤቱ ከምዚ ኢልና ተኣኪብና ዘለና ንዕኡ ልዕል ከነብል እዩ። እግዚኣብሔር ይመስገን። ንጎይታ ነቲ ፈጣሪና፣ ሃሌሉያ፣ ኣምላኽና ዝኾነ እግዚኣብሔር ክንሰግድ እዩ። ሃሌሉያ። እስኪ እግዚኣብሔር ይባረኽ። ብመዝሙር ጌርና ልዕል ከነብሎ ኢና ሕጂ ድማ። ሃሌሉያ። የሱስ፣ ልዕል ነብለካ ኣለና የሱስ። ሃሌሉያ። የሱስ፣ ልዕል ነብለካ ኣሎና። የሱስ፣ ስምካ ንጽውዖ ኣለና። ሃሌሉያ። ስምካ ነግንኖ ኣለና። ሃሌሉያ። ሓይሊ ዘለዎ ስምካ። ሃሌሉያ። ኣብ ልዕሊ ኩሉ ልዕል ዝበለ ስም፣ ዝረኣሰ ስም። ሃሌሉያ። ልዕል ነብሎ ኣሎና። ኢየሱስ ክብል ከለኹ ሓይለይ ይሕደስ፣ ሓይለይ ይሕደስ፣ ሓይለይ ይሕደስ። ስሙ ክጽውዕ ከለኹ ሓይለይ ይሕደስ፣ ሓይለይ ይሕደስ፣ ሓይለይ ይሕደስ። የሱስ፣ የሱስ ክብል ከለኹ ሓይለይ ይሕደስ፣ ሓይለይ ይሕደስ፣ ሓይለይ ይሕደስ። ስሙ፣ ስሙ ክጽውዕ ከለኹ ሓይለይ ይሕደስ፣ ሓይለይ ይሕደስ፣ ሓይለይ ይሕደስ። እስኪ ንጸውዓዮ። ሃሌሉያ። የሱስ ክብል ከለኹ ሓይለይ ይሕደስ፣ ሓይለይ ይሕደስ፣ ሓይለይ ይሕደስ። ስሙ፣ ስሙ ክጽውዕ ከለኹ ሓይለይ ይሕደስ፣ ሓይለይ ይሕደስ፣ ሃሌሉያ። የሱስ። ሃሌሉያ። ኣምልኸካ፣ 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 ኣምልኸካ። ክብሪ ህበካ፣ ክብሪ ህበካ፣ ክብሪ ህበካ፣ ክብሪ ህበካ። ኣምልኸካ፣ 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 ኣምልኸካ። ክብሪ ህበካ፣ ክብሪ ህበካ፣ ክብሪ ህበካ፣ ክብሪ ህበካ፣ ክብሪ ህበካ። ኣምልኸካ ኢየሱስ። ኣምልኸካ፣ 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 ኣምልኸካ። ክብሪ ወሂበካ ኢየሱስ። ክብሪ ህበካ፣ ክብሪ ህበካ፣ ክብሪ ህበካ፣ ክብሪ ህበካ። ከምልኸካ፣ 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 ከምልኸካ። ክብሪ ይበካ፣ ክብሪ ይበካ፣ ክብሪ ይበካ፣ ክብሪ ይበካ፣ ክብሪ ይበካ። ንዓኻ ዝመስል ወላ ሓደ የለን፣ ንዓኻ ዝመስል ወላ ሓደ የለን፣ ንዓኻ ዝመስል ወላ ሓደ የለን። ዝመሳሰለካ ወላ ሓደ የለን፣ ዝመሳሰለካ ወላ ሓደ የለን፣ ዝመሳሰለካ ወላ ሓደ የለን። ዝወዳደረካ፣ ዝወዳደረካ ወላ ሓደ የለን፣ ዝወዳደረካ ወላ ሓደ የለን፣ ዝወዳደረካ ወላ ሓደ የለን። ንዓኻ ዝመስል፣ ንዓኻ ዝመስል ወላ ሓደ የለን፣ ንዓኻ ዝመስል ወላ ሓደ የለን፣ ንዓኻ ዝመስል ወላ ሓደ የለን። ዝመሳሰሎ፣ ዝመሳሰለካ ወላ ሓደ የለን፣ ዝመሳሰለካ ወላ ሓደ የለን፣ ዝመሳሰለካ ወላ ሓደ የለን። ኣምልኾ ስግደት ይኹን ንዓኻ፣ ኣምልኾ ስግደት ይኹን ንዓኻ። ምስጋና ይኹን ንዓኻ፣ ክብሪ ምስጋና ይኹን ንዓኻ። ኣምልኾ ስግደት፣ ኣምልኾ ስግደት ይኹን ንዓኻ፣ ኣምልኾ ስግደት ይኹን ንዓኻ። ክብርን ምስጋና ይኹን ንዓኻ፣ ክብርን ምስጋና። ኣምልኾ ስግደት ይኹን ንዓኻ፣ ኣምልኾ ስግደት ይኹን ንዓኻ። ክብርን ምስጋና፣ ክብርን ምስጋና ይኹን ንዓኻ፣ ክብርን ምስጋና ይኹን ንዓኻ። ኣምልኾ ስግደት፣ ኣምልኾ ስግደት ይኹን ንዓኻ፣ ይኹን ንበል። ኣምልኾ ስግደት ይኹን ንዓኻ። ክብርን ምስጋና፣ ክብርን ምስጋና ይኹን ንዓኻ፣ ክብርን ምስጋና ይኹን ንዓኻ። ንዓኻ ዝመስል ወላ ሓደ የለን፣ ንዓኻ ዝመስል ወላ ሓደ የለን፣ ንዓኻ ዝመስል ወላ ሓደ የለን። ዝመሳሰለካ ወላ ሓደ የለን፣ ዝመሳሰለካ ወላ ሓደ የለን፣ ዝመሳሰለካ ወላ ሓደ የለን፣ የለን። ንዓኻ ዝመስል ወላ ሓደ የለን፣ ንዓኻ ዝመስል ወላ ሓደ የለን፣ ንዓኻ ዝመስል ወላ ሓደ የለን። ዝመሳሰለካ ወላ ሓደ የለን፣ ዝመሳሰለካ ወላ ሓደ የለን፣ ዝመሳሰለካ ወላ ሓደ የለን። ኣምልኾ ስግደት ይኹን ንዓኻ፣ ኣምልኾ ስግደት ይኹን ንዓኻ። ክብርን ምስጋና ይኹን ንዓኻ፣ ክብርን ምስጋና ይኹን ንዓኻ። ኣምልኾ ስግደት ይኹን ንዓኻ፣ ኣምልኾ ስግደት ይኹን ንዓኻ። ክብርን ምስጋና ይኹን ንዓኻ፣ ክብርን ምስጋና ይኹን ንዓኻ፣ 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 ይኹን ንዓኻ። ውቃቤኻ ንኽርኢ፣ መቕደስካ ንኽምርምር፣ ምሉእ ዕድመይ ንዓኻ እናሰገድኩ፣ ኣብ ቤትካ ክነብር መሪጸ ኣለኹ። ንዘላለም ንዓኻ እናሰገድኩ፣ ኣብ ቤትካ መሪጸ ኣለኹ። ውቃቤኻ ንኽርኢ፣ መቕደስካ ንኽምርምር፣ ምሉእ ዕድመይ ንዓኻ እናሰገድኩ፣ ኣብ ቤትካ ክነብር መሪጸ ኣለኹ። ንዘላለም ንዓኻ እናሰገድኩ፣ ኣብ ቤትካ ክነብር መሪጸ ኣለኹ። ውቃቤኻ ንኽርኢ፣ መቕደስካ ንኽምርምር፣ ምሉእ ዕድመይ ንዓኻ እናሰገድኩ፣ ኣብ ቤትካ ክነብር መሪጸ ኣለኹ። ንዘላለም ንዓኻ እናሰገድኩ ኣብ ቤትካ ክነብር መሪጸ ኣለኹ። ከምልኸካይ ብምሉእ ልበይ፣ ከምልኸካይ ብምሉእ ሓይለይ፣ ከምልኸካይ ብኹሉ ነብሰይ፣ ከምልኸካይ ብኹልንትናይ፣ ከምልኸካይ ብምሉእ ልበይ፣ ከምልኸካይ ብምሉእ ነብሰይ፣ ከምልኸካይ ብኹሉ ነብሰይ፣ ከምልኸካይ ብኹሉ ሓይለይ፣ ከምልኸካይ ብምሉእ ልበይ፣ ከምልኸካይ ብምሉእ ሓይለይ፣ ከምልኸካይ ብኹሉ ነብሰይ፣ ከምልኸካይ ብኹልንትናይ፣ ከምልኸካ ብሓቅን ብመንፈስን ኣምልኸካ፣ ኣምልኸካ ብሓቅን ብመንፈስን ኣምልኸካ፣ ኣምልኸካ ብሓቅን ብመንፈስን ኣምልኸካ፣ ኣምልኸካ ብሓቅን ብመንፈስን ኣምልኸካ፣ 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 ኣምልኸካ። ክብሪ ይበካ፣ ክብሪ ይበካ፣ ክብሪ ይበካ፣ ክብሪ ይበካ። ኣምልኸካ፣ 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 ኣምልኸካ። ክብሪ ይበካ፣ ክብሪ ይበካ፣ ክብሪ ይበካ፣ ክብሪ ይበካ። ኣምልኸካ፣ ኣምልኸካ፣ የሱስ፣ ኣምልኸካ፣ ኣምልኸካ። እስኪ ክብሪ እንዳሃብናዮ፣ ክብሪ ህበካ። ክብሪ ይበካ፣ ክብሪ ይበካ፣ ክብሪ ይበካ፣ ክብሪ ይበካ። ሃሌሉያ። ክብሪ ይበካ፣ ክብሪ ይበካ፣ ክብሪ ይበካ፣ ክብሪ ይበካ፣ ክብሪ ይበካ፣ ክብሪ ይበካ። ሓረድካ ገንሸል። ክብሪ ይበካ፣ ክብሪ ይበካ፣ ክብሪ ይበካ፣ ክብሪ ይበካ፣ ክብሪ ይበካ። ክብሪ ይበካ፣ ክብሪ ይበካ፣ ክብሪ ይበካ፣ ክብሪ ይበካ። ኣምልኸካ፣ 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 ኣምልኸካ። ክብሪ ይበካ፣ ክብሪ ይበካ፣ ክብሪ ይበካ፣ ክብሪ ይበካ። የሱስ። ንየሱስ ከምልኾ ከለኹ ሓይለይ፣ ሓይለይ፣ ንዓኻ ከምልኽ ከለኹ ሓይለይ ይሕደስ፣ ሓይለይ ይሕደስ፣ ሓይለይ ይሕደስ። የሱስ እጽውዕ ከለኹ ሓይለይ ይሕደስ፣ ሓይለይ ይሕደስ፣ ሓይለይ ይሕደስ። ከምልኾ ደጋጊመ፣ ከምልኾ ደጋጊመ፣ ኣነስ ከኽብሮ ደጋጊመ። ኣይደክምን ከኽብሮ፣ ከምልኾ ደጋጊመ፣ ከምልኾ ደጋጊመ። ክብሪ ይበል፣ ክብሪ ይበል፣ ክብሪ ይበል፣ ክብሪ ይበል። ሃሌሉያ። እስኪ ክብሪ ነምጽኣሉ ነዚ ጎይታ። ሃሌሉያ። ክብሪ ንዓኻ እግዚኣብሔር፣ ክብሪ ንዓኻ የሱስ። ሃሌሉያ። የሱስ ክበር። ሃሌሉያ። Thank you, Jesus. ልዕል ነብለካ ጎይታ። ኣብ መቕደሱ ኩሉ ክብሪ ይብል ኣሎ ተባሂሉ ተጻሒፉ ኣሎ። እግዚኣብሔር ይባረኽ። ክብሪ፣ ክብሪ፣ ክብሪ ንዕኡ። ሃሌሉያ፣ ሃሌሉያ። ንዕኡ ከነመስግን ኣይንደክም ኢና። ክብሪ ንስሙ ይኹን። ሃሌሉያ። Thank you, Jesus. ሃሌሉያ። መዝሙር ልዕል ከነብሎ ኢና ጌና። ሃሌሉያ። ከይደኸምኩ መመሊሰ ዝምረልካ እየ እንዳበልካ። ሃሌሉያ። Thank you, Jesus. መንፈስ ቅዱስ ተባረኽ። ማእከልና ስለ ዘለኻ ክብሪ ንዓኻ ጎይታ። ምስ ሙዚቃ ብጣቕዒት። ሃሌሉያ። ሕልፍ ኣሎ ካብ ህይወተይ ይፍሰስ ኩለንትናይ ንዓኻ ጥራይ፣ ንዓኻ ጥራይ። ካልእ ኣይደልን፣ ኣይደልን እየ። ብምሉእ ልበይ ኣፍቅረካ እየ፣ ብምሉእ ልበይ ኣፍቅረካ እየ፣ ብምሉእ ልበይ ኣፍቅረካ እየ፣ ብምሉእ ልበይ ኣፍቅረካ እየ። ካብ ህይወተይ ይፍሰስ ኩለንትናይ ንዓኻ ጥራይ፣ ንዓኻ ጥራይ። ካልእ ኣይደልን፣ ኣይደልን እየ። ብምሉእ ልበይ ኣፍቅረካ እየ፣ ብምሉእ ልበይ ኣፍቅረካ እየ፣ ብምሉእ ልበይ ኣፍቅረካ እየ፣ ብምሉእ ልበይ ኣፍቅረካ እየ። ሕልፊ ንዓኻ ጎይታ፣ ሕልፊ ንዓኻ፣ ሕልፊ ንዓኻ፣ ሕልፊ ንዓኻ ጎይታ፣ ሕልፊ ንዓኻ፣ ሕልፊ ንዓኻ። ፍቕረይ ንዓኻ፣ ፍቕረይ ንዓኻ እዩ ጎይታ፣ ፍቕረይ ንዓኻ፣ ፍቕረይ ንዓኻ፣ ፍቕረይ ንዓኻ እዩ ጎይታ፣ ፍቕረይ ንዓኻ፣ ሕልፊ ንዓኻ፣ ሕልፊ ንዓኻ እዩ ጎይታ፣ ሕልፊ ንዓኻ፣ ሕልፊ ንዓኻ። ፍቕረይ፣ ፍቕረይ ንዓኻ እዩ ጎይታ፣ ፍቕረይ ንዓኻ፣ ፍቕረይ ንዓኻ። ሃሌሉያ። ተረፍከ ንመን ክኾነኒ? ብኹለንትናይ ዝሰግድ ዝቓኒ፣ ዝሰግድ ዝቓኒ። በቲ ብሓጎስ እዝምር፣ ብምሉእ ሓይለይ እየ ዘመስግን፣ ብምሉእ ሓይለይ እየ ዘመስግን፣ ብምሉእ ሓይለይ እየ ዘመስግን፣ ብምሉእ ሓይለይ፣ ብምሉእ ሓይለይ፣ ብምሉእ ዘገልግል እየ ዘገልግል፣ ብምሉእ ሓይለይ እየ ዘገልግል፣ ብምሉእ ሓይለይ እየ ዘገልግል፣ ብምሉእ ሓይለይ እየ ዘገልግል። ሓይለይ ንዓኻ እዩ ጎይታ፣ ሓይለይ ንዓኻ፣ ሓይለይ ንዓኻ፣ ሓይለይ ንዓኻ እዩ ጎይታ፣ ሓይለይ ንዓኻ፣ ሓይለይ ንዓኻ፣ ክእለተይ ንዓኻ እዩ ጎይታ፣ ንዓኻ፣ ክእለተይ ንዓኻ፣ ሓይለይ ንዓኻ እዩ ጎይታ፣ ሓይለይ ንዓኻ፣ ሓይለይ ንዓኻ፣ ክእለተይ፣ ክእለተይ ንዓኻ እዩ ጎይታ፣ ክእለተይ ንዓኻ፣ ክእለተይ፣ ዘመነይ፣ ዘመነይ ንዓኻ እዩ ጎይታ፣ ዘመነይ ንዓኻ፣ ዘመነይ ንዓኻ፣ ህይወተይ፣ ህይወተይ ንዓኻ እዩ ጎይታ፣ ህይወተይ ንዓኻ፣ ህይወተይ ንዓኻ፣ ሓይለይ ንዓኻ እዩ ጎይታ፣ ሓይለይ ንዓኻ፣ ሓይለይ ንዓኻ፣ ክእለተይ ንዓኻ እዩ ጎይታ፣ ክእለተይ ንዓኻ፣ ክእለተይ ንዓኻ፣ ዘመነይ ንዓኻ እዩ ጎይታ፣ ዘመነይ ንዓኻ፣ ዘመነይ ንዓኻ፣ ህይወተይ፣ ህይወተይ ንዓኻ እዩ ጎይታ፣ ህይወተይ ንዓኻ፣ ህይወተይ ንዓኻ። ከይደኸምኩ መመሊሰ፣ መመሊሰ፣ ከይደኸምኩ መመሊሰ፣ መመሊሰ፣ ከይረብረብኩ፣ ከይረብረብኩ መመሊሰ፣ መመሊሰ፣ እዝምረልካ መመሊሰ፣ እዝምረልካ መመሊሰ፣ እዝምረልካ መመሊሰ፣ እዝምረልካ መመሊሰ፣ ከይደኸምኩ መመሊሰ፣ መመሊሰ፣ ከይረብረብኩ መመሊሰ፣ መመሊሰ፣ እዝምረልካ መመሊሰ፣ እዝምረልካ መመሊሰ፣ እዝምረልካ መመሊሰ፣ እዝምረልካ መመሊሰ፣ ከይደኸምኩ መመሊሰ፣ መመሊሰ፣ ከይረብረብኩ መመሊሰ፣ መመሊሰ፣ እዝምረልካ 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 መመሊሰ። ምስጋና ኣይጉደልካ፣ ምስጋና፣ ምስጋና ኣይጉደልካ፣ ምስጋና ኣይጉደልካ። እልልታ፣ እልልታ ኣይጉደልካ፣ እልልታ፣ እልልታ ኣይጉደልካ፣ እልልታ። ሽብሸባና፣ ሽብሸባ ኣይጉደልካ፣ ሽብሸባ፣ ሽብሸባ ኣይጉደልካ፣ ሽብሸባ፣ እልልታ፣ እልልታ ኣይጉደልካ፣ እልልታ፣ እልልታ ኣይጉደልካ፣ እልልታ። እስኪ ጣቕዒት፣ ጣቕዒት ኣይጉደልካ፣ ጣቕዒት፣ ጣቕዒት ኣይጉደልካ፣ ጣቕዒት ኣይጉደልካ። ምስጋና ኣይጉደልካ፣ ምስጋና፣ ምስጋና ኣይጉደልካ፣ ምስጋና ኣይጉደልካ። ስራሕካ ርእየ ተገሪመ እንዴ፣ ኣንታ ክንደይ፣ እወ ክንደይ ዓቢ ኢኻ ኢለ እናተገረምኩ እነቐካ ኣለኹ፣ ኣብ መቕደስካ ኣትየ ክብሪ እብል ኣለኹ፣ ክብሪ እብል ኣለኹ፣ ክብሪ እህብ ኣለኹ፣ ክብሪ እህብ ኣለኹ፣ ክብሪ፣ ክብሪ እብል ኣለኹ፣ ክብሪ እብል ኣለኹ፣ ክብሪ እህብ ኣለኹ፣ ክብሪ እብል ኣለኹ፣ ክብሪ እህብ ኣለኹ፣ ክብሪ እብል ኣለኹ። ስራሕካ ርእየ ተገሪመ እንዴ፣ ኣንታ ክንደይ፣ እወ ክንደይ ዓቢ ኢኻ ኢለ እናተገረምኩ እነቐካ ኣለኹ፣ ኣብ መቕደስካ ኣትየ ክብሪ እህብ ኣለኹ፣ ክብሪ እብል ኣለኹ፣ ክብሪ እህብ ኣለኹ፣ ክብሪ እህብ ኣለኹ፣ ክብሪ እህብ ኣለኹ፣ ክብሪ እህብ ኣለኹ፣ ክብሪ እብል ኣለኹ፣ ክብሪ እህብ ኣለኹ፣ ክብሪ እብል ኣለኹ፣ ክብሪ እብል ኣለኹ፣ ክብሪ እህብ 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 ኣለኹ። ሃሌሉያ። የሱስ። ሃሌሉያ። የሱስ። ሃሌሉያ። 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 የሱስ። እስኪ ክብሪ ንሃቦ። ሃሌሉያ። ክብሪ ህብ ኣለኹ፣ ክብሪ ህብ ኣለኹ፣ ክብሪ እብል ኣለኹ፣ ክብሪ ህብ ኣለኹ፣ ክብሪ ህብ ኣለኹ፣ ክብሪ ህብ ኣለኹ። ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ፍሉይ ኢኻ። ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ፍሉይ ኢኻ። ኣንታ ፍሉይ፣ ኣንታ ፍሉይ፣ ኣንታ ፍሉይ፣ ኣንታ ፍሉይ፣ ኣንታ ፍሉይ፣ ኣንታ ፍሉይ፣ ኣንታ ፍሉይ። ፍሉይ ኢኻ ኢየሱስ። ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን። ፍሉይ ኢኻ። ዝመስለካ ዝመስለካ የለን፣ ዝመስለካ የለን። ፍሉይ ኢኻ ፍሉይ። Thank you, Jesus. ንጽሊ ኢና፣ ኩላህና ንጸሊ እስኪ። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ደጊምና ክብሪ ንበካ፣ ዝመስለካ የለን። ዓብዪ ኢኻ፣ መወዳድርቲ የብልካን። ኣብ ሰማይ ምሉእ ስልጣን ዘለካ፣ ኣብ ምድሪ ምሉእ ስልጣን ዘለካ ዓብዪ ኣምላኽ፣ ብሩኽ ኣምላኽ፣ ነኽብረካ። ንዓቢ ስምካ ልዕል ነብሎ ኣለና ደጊምና እግዚኣብሔር። ብሓቅን መንፈስን ክንሰግደልካ ጸጋ ስለ ዝሃብካና ጎይታ ንባርኸካ። እግዚኣብሔር ኣምላኽና፣ ክብሪ ኩሉ ንኣኻ ይኹን። ሕጂ ድማ ጎይታ፣ ብሓቅን መንፈስን ብውሽጥና ክንሰግደልካ ክነምልኸካ ከም ዝጸናሕና፣ ካብቲ ዝሃብካና መቒልና ንምሃብ ዕሽርናን ሞባእናን ሒዝና መጺእና ኣሎና። ከም ምዑዝ መስዋእቲ ጌርካ ትቅበሎ ንህያባትና እግዚኣብሔር ብስም ኢየሱስ ንምሕጸነካ። እግዚኣብሔር ኣምላኽና፣ እዚ መዓልቲ እዚ ብሩኽ መዓልቲ ግበረልና። እዚ መዓልቲ እዚ ብኣኻ ንትንከፈሉ መዓልቲ ይኹን። እዚ መዓልቲ እዚ ማእሰርትታትና እግዚኣብሔር ዝብጠሰሉ፣ ጸልማትና ዝበርሃሉ፣ እግዚኣብሔር ምሕረት ካባኻ ንቕበለሉ፣ ወእግዚኣብሔር ካብ ሓደ ደረጃ ክብሪ ናብ ካልእ ደረጃ ክብሪ እንሰጋገረሉ፣ ወእግዚኣብሔር ኣዒንቲ ልብና በሪሁ ዝኽፈተሉ መዓልቲ ክኾነልና ንኣኻ ንምሕጸነካ። እግዚኣብሔር ኣምላኽና፣ ብሩኽ መዓልቲ ግበረልና። ወእግዚኣብሔር ኣምላኽና፣ ተሪፉ ዘሎ ኩሉ ኣገልግሎትና ብኣኻ ይኹን። ወመንፈስ ቅዱስ ኣብ ማእከልና ተረኺብካ ከተገልግለና፣ ወእግዚኣብሔር ብመንፈስካ ክትበጽሓና ንጽሊ ኣሎና። ጎይታናን ኣምላኽናን ተመስገን። ስለ ኩሉ ነገር ንባርኸካ፣ ጸሎትና ስለ ዝሰማዕካ ተመስገን። ብሽም የሱስ፣ ኣሜን። ክብሪ ንኣምላኽ ይኹን። ኩልኹም ቅዱሳን ናብ ቤት እግዚኣብሔር እንኳዕ ብደሓን መጻእኩም። እግዚኣብሔር ይመስገን። ደሓን ዶ ቀኒኹም? ከመይ ኢልኩም ቀኒኹም? ክብሪ ንኣምላኽ ይኹን። ካብ ዝሓለፈ ሰንበት ክሳዕ ሕጂ ብሰላም ዘጽንሓና፣ ኣብ ቤቱ መጺእና ንስሙ ክንውድስ፣ ንስሙ ክንባርኽ ዘብቅዓና እግዚኣብሔር ስሙ ዝተባረኸ ይኹን። መዝሙር ዳዊት 122፣ "ናብ ቤት እግዚኣብሔር ንኺድ ምስ በሉኒ ተሓጎስኩ" ኢሉ ኣሎ። እግዚኣብሔር ይመስገን። ናብ ቤት ኣምላኽ ክንመጽእ ሓጎስና ስለ ዝገበሮ እግዚኣብሔር ክብሪ ንኡ ንህቦ። እግዚኣብሔር ይመስገን። ኣብ ካልእ ክንውዕል ምኽኣልና ኔርና፣ ጸጋ እግዚኣብሔር ደጊፍና ግና ኣብቲ ድምፂ እግዚኣብሔር ዘለዎ፣ ቃል እግዚኣብሔር ዘለዎ፣ መንፈስ እግዚኣብሔር ዘለዎ ክንርከብ እግዚኣብሔር ብምሕረቱ ስለ ዝረድኣና ክብሪ ንስሙ ይኹን። ካብ ካልኦት ስለ ዝበለጽና ኣይኮነን፣ ፍቕሪ ኣምላኽ ስለ ዝበዝሓልና እዩ። ምሕረት ኣምላኽ ስለ ዝበዝሓልና እዩ እሞ ንኣምላኽና ክብሪ ይኹኖ። እግዚኣብሔር ይመስገን። ነቲ ብጥቓኹም ዘሎ ንኣኻ ኣብ ቤት እግዚኣብሔር ብምርኣይ ሕጉስ ኢለ ኣለኹ ኢልኩም ሰላም ክትብልዎ ምሕጸን። ክብሪ ንኣምላኽ። ጌሽኩም ዝነበርኩም፣ ከይረኣናኩም ዝቐነና ኩልኻትኩም እንቋዕ ብደሓን ናብ ቤት እግዚኣብሔር መጻእኩም። ኣጋይሽ እውን እንተለኹም እንቋዕ ብደሓን ናብ ቤት እግዚኣብሔር መጻእኩም ክንብል ንፈቱ። እግዚኣብሔር ይባረኽ። ክብሪ ንኣምላኽ። ኣነ ኸኣ ንኣኻትኩም ኣብ ቤት እግዚኣብሔር ብምርኣየይ ሕጉስ ኢለ ኣለኹ። ክብሪ ንጎይታ። ናይ ዳላስ ፓስተር ኩሉ ግዜ እንታይ ይብል ነይሩ? ኩሉ ግዜ ሰንበት ተዝኸውን ይብል ነይሩ። ኩሉ ግዜ ክንራኸብ ምእንቲ፣ ኩሉ ግዜ ክንረኣአ ምእንቲ፣ ኩሉ ግዜ ሰንበት ተዝኸውን። ግና ሓደ መዓልቲ ኩሉ ግዜ ሰንበት ዝኾነሉ ኸኣ ኣብ ቅድሜና ኣሎ። ኩሉ ግዜ ሰንበት ዝኾነሉ፣ የሱስ ክርስቶስ ምስ ተመልሰ ብኽብሪ ምስኡ ሓቢርና ኣብታ መንግስቲ ንኣትዋ ናይ መወዳእታ ሰንበት ኣላ። ድሕሪኡ ሶኒ ኣይትብልን ኢኻ። ሰንበት ምስ በልካ ሰንበት ሰንበት እናበልካ ኢኻ ትነብር። ኣብቲ ህላውነት ኣምላኽ እግዚኣብሔር እናኽበርካ ትነብር። ኣብ ቅድሜና ኣሎ እሞ ንኣምላኽና ኣዚና ንባርኾ። ክብሪ ንኣምላኽ ይኹን። ሓደ ሓደ መተንባህታታት ኣሎኒ። ንኡ ምስ በልኩ ናብ ቃል እግዚኣብሔር ክንከይድ ኢና። እቲ ዝሓለፈ መተንባህታ ዝበልናዮ ኣብ ኣፕሪል 2 ዝመጽእ ዘሎ ቀዳም ማለት እዩ። ናይ ኣሓት ኣኼባ፣ መደባዊ ኣኼባ ኣሎ። ኩልኽን ኣሓት ኣብ መደብ ክንሓዝኦ ኣብዚ ተዳልዩ ዘሎ ኣገልግሎት ክትርከባ፣ ተኻፈልቲ ናይቲ በረኸት ክትኮና ሓደራ ይብል። ካልእ ትማሊ ዝጀመረ ናይ ዩዝ ኤንድ ያንግ ኣዳልት፣ ናይ መንእሰያት ደቅና ፕሮግራም ኣዳልዮም ኣለዉ። ኣብ ትማሊ ነይሩ ማለት እዩ፣ 26፣ ሎሚ ኸኣ ኣሎ፣ ሰዓት 5 PM እዩ ዝጅመር። ኩላና ደቅና ኢንከረጅ ክንገብሮም፣ ከይዶም ክካፈሉ፣ እግዚኣብሔር ክትንክፎም ሓደራ ይብል። ከነተባብዖም ኣብቲ ቦታ ክካፈሉ። 700፣ 7000 ምርጦች ድያ ገለ እያ ትብል እታ ቤተ ክርስቲያን፣ ከመይ ትሽማ ቀሊል ኣይገብርዎም። መድኃኔ ዓለም ክንዲ ዝብልዋሲ 7000 ገለ ገለ ኢሎም ኣዳናጉርና ኣለዉ። ስለዚ ኣብኡ እዩ ዘሎ ዝግበር እቲ ፕሮግራም፣ ኣብኡ ደቅና ክሳተፉ ከነተባብዖም ሓደራ ብል። ካልእ ዝመጽእ ዘሎ ሰንበት ድሕሪ ኣገልግሎትና እቲ ኩሉ ግዜ ዝነበረና መደብ ናይ ፌሎውሽፕ ኣብ ታሕቲ ክንጅምር ኢና። ግዜ ብሓንሳእ። ክብሪ ንኣምላኽ። ኩላና ነጣቕዕ እምበር እግዚኣብሔር ይመስገን። ብምኽንያት ኮቪድ-19 ኮሮና ቫይረስ ተላባዒ ሕማም መቸም ኢንተራፕት ገይሩና፣ ኣኳላሊፉና። 2 ዓመት ኣይተራኸብናን። ብሓንሳእ ሓቢርና ቅጫ ኣይበላዕናን፣ ሻሂ ሰተናን፣ እንጌራ ኣይበላዕናን። ብሓንሳእ ኮይንና ኮፍ ኢልና ገጽ ንገጽ እናተረኣና ኣየዕለልናን። ኢንተራፕት እዩ ገይሩና። ንዓና ጥራይ ዘይኮነ ንብዘላ ዓለም ጠጠው ዘበለ ሓያል ሕማም እዩ ነይሩ። እግዚኣብሔር ግን ዝወድኣልና እዩ ዝመስል ዘሎ። ብኡ ገይሩ ይጥፋእ። ብኡ ገይሩ ኣይንረኣዮ፣ ኣይመለስ፣ ይኺድ። ሓቀይ ዶ? ከምኡ ባበሉ፣ ብኡ ጌርካ ጉድባይ። ሓደ ግዜ ሕማም ምስ በዝሖም ፍልስጤማውያን፣ ሓንሳእ ብሕበጥ፣ ሓንሳእ ብገለ፣ ታቦት እግዚኣብሔር ኣብ ማእከሎም ኮይኑ ምስ ኣናወጾም፣ ኩላቶም እንታይ እዮም ገይሮም? ነቲ ሕማም ሕበጥሲ ክኸደሎም፣ ከክንዲ እቲ ሕበጥ ዝኸውን ብወርቂ ገይሮም፣ ኣናጹ ድዮም ገለመለ ሰሪሖም፣ ንዐአን ጽዒኖም ኪዳ ኢሎመን። ደሓር እንታይ ኢሎሞ? ነቲ ሕማም ብኡ ጌርካ ኮይኑሎም ካ ከምቲ ዝበልዎ። ፍልስጤማውያን እዮም፣ ኣህዛብ እዮም፣ ግን ኮይኑሎም ምስ ከደ ከይዱ ኣይተመልሰን። ኣይመለስ፣ ኣይመለስ፣ ይኺድ። ክብሪ ንኣምላኽ ይኹን። ስለዚ ካብ ዝመጽእ ዘሎ ሰንበት ጀሚርና ፌሎውሽፕ ክህልወና እዩ። ኣብ ታሕቲ ብዙሕ ስራሕ እዩ ዝስራሕ ዘሎ፣ ነጸራርዮ ኣለና። ገዛ ቁሩብ ልውጥ ከም ዝብል ተስፋ ንገብር ኣለና። ጽሪሪ ክብል እዩ፣ ጽቡቕ ክብል እዩ ማለት እዩ። ክብሪ ንኣምላኽ ይኹን። ሓቢርና ኸኣ እቲ ፌሎውሽፕ ክንገብር ኢና። ቃል ኣምላኽ ከምኡ እዩ ዝብለና። ኣብ ግብረ ሃዋርያት ምዕራፍ 4 ከነንብብ ከለና ንሱ እዩ ዝብል። እቶም ኣመንቲ ብሕብረት ኮይኖም ብትምህርቲ ሃዋርያትን ብጸሎትን ብምቑራስን ጌራን ሓቢሮም ጸኒዖም ከም ዝነበሩ ይነግረና። እሞ እቲ ፌሎውሽፕ ብጣዕሚ ኣገዳሲ ነገር እዩ። ከመይ ኣለኻ ሓወይ? ከመይ ኣለኺ ሓፍተይ? እንታይ ኣሎ ክጽልየልካ እትደልዮ? ክሕግዘካ እትደልዮ እንታይ ኣሎ? ኣብ ልበይ ዘሎ ቃል እግዚኣብሔር ከካፍለካ እንብለሉ፣ እንዘራረበሉ ብጣዕሚ ኣገዳሲ ዝኾነ ፓርት ናይቲ ኣገልግሎትና ዝኾነ እዩ ማለት እዩ። እግዚኣብሔር ዝሃበና እዩ። ስለዚ ፌሎውሽፕ ክህልወና እዩ። እተን ናይ ፌሎውሽፕ ኣገልግሎት ተገልግላ፣ ተዘራረባ፣ እንታይ ከም ትገብራ ተጣፊእና ነርና ኢና እሞ ከመይ ኣለኽን? ደሓን ደለኽን? ተባሃሃላ ኢኽን፣ ምድላዋት ግበራ ኢኽን። ክብሪ ንኣምላኽ። ኣብታ ትመጽእ ዘላ ሰንበት፣ ኣብ ቅድሜና ዘላ ናይ ወለድን ናይ መምሃራንን ናይ ደቅና ኣገልግሎት ከመይ ከም ዘሎ ሓደ ሓደ ማዕዳታትን ምኽርን ክህልወና እዩ። በተን ናይ ሳንደይ ስኩል ኣገልግሎት ተዳልዩ ኣሎ። ሰንበት ኣብዚ ሕጽር ዝበለ ግዜ ከመይ ከም ዝኾነ ዝምዕዱና ዝምህሩና ነገር ኣለዎም። ካብ ወለድን ካብ መምሃራንን ክንሰምዕ ኢና ማለት እዩ። ክብሪ ንኣምላኽ ይኹን። ሓንቲ ድማ እዚ ፓርኪንግ ኣጋብራና እቶም ዲያቆናት ብጣዕሚ ጽቡቕ ኣይኮነን ዘሎ። እቲ ፓርክ ክገብሩ ከለዉ ሲ ምዝዋር ማኪና ዘይተማሃሩ እዮም ዝመስሉ ኢሎም ኣለዉ። ከይዶም ኣብቲ DMV ገይሮም ክምርመሩ ኣለዎም ካልኣይ ሳዕ። ስለዚ እቲ ፓርክ ጋብራና ሲ እናሓሰብና ነቲ ካልእ ሰብ ፓርክ ንግበር። ገሌና ምስ ዓጸናዮ እቲ ሰብ ኣብኡ ተዓጽዩ ምኻድ ይስእን እዩ ማለት እዩ። ፓርክ ጋብራና ከዓ እቲ ስፔስ ከዓ ጽቡቕ ኣይኮነን ዘሎ። ሕጂ ፀሓይ ትበርቕ ስለ ዘላ ከይንቆርር ኣይንበል። ኣብ ርሕቕ ዝበለ ኣብቲ ስትሪት ዋላ በዚ ብሰሜን ብደቡብ ዎክ እንተገበርና ንልብና እውን ጽቡቕ እዩ ንጥዕናና። ስለዚ ኣብቲ ርሕቕ ዝበለ ጌርና ብስርዓት ዎክ ጌርና እንተመጻና ጽቡቕ እዩ። ሕጂ ብጣዕሚ ክነግሩኒ ከለዉ ተሓዋዊሱ እዩ ዘሎ እቲ ፓርኪንግ። እንተ ደኣ ንሰብ ከልኪልና ኣለና ውፅእ ኢልና ፕሮግራም ምስ ወዳእና እሊ ነብለን ኢና እተን ማኪናና ማለት እዩ። ክብሪ ንኣምላኽ። እግዚኣብሔር ይባረኽኩም። ናብ ቃል እግዚኣብሔር ኣምላኽ ክንከይድ ኢና። ሎም መዓልቲ ድራር ጎይታ ሓቢርና ክንወስድ ኢና። እግዚኣብሔር ምሳና ኣሎ። ክብሪ ንኣምላኽ ይኹን። ኣሜን ዶ ክሰምዕ? ካብ ዘለናዮ ከዓ ሓፍ ክንብል ኢና እሞ ሓንቲ ዝተረፈት ኣላትና። ኣሕዋትና ሓውና ኤርምያስን ህዝባዊትን ክገሽዮም ንሓያለ ግዜ እዮም ክፍለዩና ማለት እዩ። ብጽቡቕ እዮም ዝገሹ ዘለዉ። እግዚኣብሔር መገዶም ባዕሉ ክሓልፎ ምስኦም ክኸውን ሓሳብ ልቦም ከስምረሎም ክንጽልየሎም ኢና። ብሩኻት ኣብ ማእከልና ብርሃን ዝኾኑ በረኸት ዝኾኑና ኣሕዋትና ካብታ ኣገልግሎት ዝጀመርናላ ካብታ ዝመጹላ ኣትሒዞም እሙናት ኮይኖም ንእግዚኣብሔር ዘገልገሉ ናይ ፍቕሪ ሰባት ትሕትና ዝመልኦም ፍርሃት ኣምላኽ ዝመልኦም ኣሕዋትና እዮም። ብጣዕሚ ኢና ንፈትዎም ነኽብሮም። ክብሪ ንኣምላኽ ይኹን። ኣብ ግብረ ሃዋርያት ክምህር ከለኹ ሲ ተደንቕ ሰበይቲ ዶርቃስ ትበሃል ሰበይቲ። ዶርቃስ ማለት ከዓ እራብ ማለት እዩ። እራብ ሽማ። ኣብቲ ማእከል እቲ ጉባኤ ሲ ኣዝያ ተደንቕ ሰበይቲ እያ ነይራ። ንዓኣ ከዓ እቲ ቤተ ክርስቲያን ከዓ ኣዝዩ ዝፈትዋ ነይሩ። ናይ ጸሎት ሰብ እያ፣ ናይ ኣገልግሎት ሰብ እያ። ዘገርም ነገር ክዳን እናሰፈየት ሲ ነተን ኣንስቲ መበለታት ዝኾና ክዳን ትኸድን ዝነበረት ሰበይቲ እያ። ሰሰፍያ ትኸድን። በቲ ክዳን፣ ካብቲ ክዳን ከዓ ሸይጣ ከዓኒ ቀለበን ተሓልየለን። ናይ ጸሎት ሰብ፣ ኣገልጋሊት ሰብ ነይራ። ኣብ መንጎ ምስ ሞተት ኩላቶም እዮም ጉህዮም። ምስ ሞተት ስክትመውት ኣይደለይዋን። ኩሎም ከተስእዋ ደልዮም። ንጴጥሮስ እናጎዩ ኸይዶም እዮም ፀዊዖሞ። "ጴጥሮስ ጉድ እንዲና ረኺብና፣ እታ ዓይንና ዝኾነት ስኸይዳህና" ኢሎም። ጴጥሮስ ከዓ እናጎየየ መፅዩ፣ "ዶርቋስ ተንሲ" ምስ በላስ ተንሲኣ። ካብቲ ቀዳማያ እስቲ ዳሕራያ ዝበለፀ ገይርዎ። ነታ ቤተ ክርስቲያን ሓጎስን እልልታን ገይሩላ፣ ፈውስን ምስጋናን ገይሩላ። እግዚኣብሔር ዘገርም ነገር እዩ። ኣብ ማእከል ስትፈትዎም ሰባት ኣለዉ፣ ብሩኻት ሰባት ኣለዉ ኣብ ማእከል ሕብረት። እሞ ካብቶም ንፈትዎም ነኽብሮም ብሩኻት ኣሕዋትና ሓውና ኤርምያስ ግደን ህዝባዊትን ህዝባዊት ተወልደን እዚኦም ንፈትዎም ኣሕዋትና እዮም። ክብሪ ንኣምላኽ ይኹን። ፍለጥዎም። ኩሉ ግዜ ኣብዛ ቦታ እዚኣ ኣለዉ። ኤቭሪ ሰንደይ ደው ኢሎም ንኣምላኽ የገልግሉ፣ ብፍቕሪ ይመላለሱ። ክብሪ ንኣምላኽ ይኹን። ከምዚ ዓይነት ሰብ እግዚኣብሔር ክበካ ክንደይ በረኸት እዩ። ክብሪ ንኣምላኽ ይኹን። ስለዚ ንቕድሚት ክትወፁ ኢኹም እሞ ንጽልየልኩም ኢና። ኣእዳውና ዘርጊሕና እግዚኣብሔር መገዶም ከቕንዕ፣ ብሰላም ከይዶም ብሰላም ክምለሱ፣ እቲ ዝሓስብዎ ሓሳብ ልቦም ሰሊጡሎም ኣከናዊኑሎም እግዚኣብሔር ብሰላም ክመፁና፣ ብዓወት ክመፁና ክንጽሊ ኢና። ሃሌሉያ። እቶም ሽማግለታት መጺእኩም ኢድኩም ኣንብሩሎም። ሃሌሉያ። Thank you, Jesus. እግዚኣብሔር ኣምላኽና፣ ስለዞም ኣሕዋትና ኤርምያስን ህዝባዊትን ነመስግነካ። ወእግዚኣብሔር፣ ሒዝናዮም ኣብ ቅድሜኻ መጻእና፣ ኣብ እግሪ ዝፋንካ ነቕርቦም ኣሎና። እግዚኣብሔር ጎይታ ሰራዊት ኣቦ፣ በረኸት ኮይኖምና እዮም እሞ፣ በቲ ኣብኦም ዘቐመጥካዮ ጸጋ ተባሪኽና ኢና እሞ ጎይታ፣ ሕጂ ድማ ብስምካ ንባርኾም ኣለና። ብሩኻት ይኹኑ። ደገ ጸላእቶም ይውረሱ፣ ኣሽሓትን ኣላፍን ግበሮም። ብበረኸትካ ዕልቕልቕ ኣብሎም። ካብ ቤት እግዚኣብሔር ንባርኾም ኣሎና። ዶባቶም ይስፋሕ። ጸጋ ኣብ ልዕሊ ጸጋ ሃቦም። ብመንፈስ ቅዱስ እግዚኣብሔር ኣንጀርብቦም። ወእግዚኣብሔር፣ ሕጂ ድማ ይገሹ ኣለዉ እሞ ኣብ መገዶም ምስኦም ኩን። ካብ ኩሉ ዕንቅፋት ሰውሮም፣ ካብ ክፉእ ሰውሮም፣ ካብ ውዲት ሰይጣን ሰውሮም። ብመሰወርያኻ ጌርካ ኸልሎም። ኣብ ከረጺት ክብርኻ ሕብኣዮም። እግዚኣብሔር፣ ብሰላም ከይዶም ብሰላም ይምጹ። እግዚኣብሔር፣ ከይዶም ምስክርነት ሒዞሙልና ይምጹ። መሊሶም ጸጋ ይወስኹ፣ መሊሶም ቅብኣት ይወስኹ። ክብርኻ ይዕዘዘሎም እግዚኣብሔር። ብሙድሙድ መገዲ ምርሓዮም እግዚኣብሔር። ወኣምላኽ፣ ባረኽናዮም፣ ብሩኻት ይኹኑ። እንሆ ካብ ዓወት ናብ ዓወት ይሰጋገሩ። እግዚኣብሔር ጎይታ ሰራዊት፣ ብናትካ ክንፍኻ ጌርካ ኸልሎም። ኣብ ዙርያኦም ሓዊ፣ ኣብ ውሽጦም ከኣ ኣምላኽ ክብሪ ኮይንካ ተመላለስ። ኩሉ ክብሪ ንኣኻ ንበካ። ጸሎትና ስለ ዝሰማዕካ ተመስገን። ብስም የሱስ ኣሜን። ክብሪ ንእግዚኣብሔር። Thank you. እግዚኣብሔር ይባርኽኩም። ክብሪ ንኣምላኽ ይኹን። መጽሓፍ ቅዱስና ሓፍ ኣቢልና ኣብ ቅድሚ እግዚኣብሔር ሓደ ኣዋጅ ምስ ኣወጅና፣ ቃል እግዚኣብሔር ኣንቢብና፣ እቲ ቃል ኣምላኽ ናይ ሎሚ ክንመሃር ኢና። ክብሪ ንኣምላኽ። መጽሓፍ ቅዱስና ንላዕሊ ሓፍ ኣቢልና፣ እዚ መጽሓፍ ቅዱስ እዚ ናተይ እዩ፣ እቲ ኣብኡ ተጻሒፉ ዘሎ ኩሉ ግና ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ኣሜን። ደው ኢልና ከለና ንክብሪ ኣምላኽ ግብሪ ሃዋርያት ምዕራፍ 1 ከነንብብ ኢና። ከምኡ እውን ቀዳማይ ጴጥሮስ ምዕራፍ 2። ናይ ሎሚ ኣርእስትና ካብቲ ዝሓለፈ ሰሙን ዝቐጸለ ብዛዕባ መንግስቲ ኣምላኽ እዩ ክኸውን። ኣብ ምዕራፍ 1 ካብ ጥቕሲ 3 ጀሚሩ ከምዚ ይብል፣ ድሕሪ ስቅያቱ 40 መዓልቲ እናተራእዮምን ብዛዕባ መንግስቲ ኣምላኽ ከኣ እናነገሮምን ብብዙሕ መፈለጥታ ህያው ምዃኑ ርእሱ ከም ዘርኣዮም ጽሒፈልካ ኣለኹ። ምሳታቶም ብሓንሳእ ከሎ ኸኣ ዮሃንስ ብማይ እዩ ዘጥመቐ፣ ንስኻትኩም ግና ድሕሪ ቁሩብ መዓልቲ ብመንፈስ ቅዱስ ክትጥመቑ ኢኹም እሞ፣ ነቲ ኻባይ ዝሰማዕኩሞ ተስፋ ኣቦ ተጸበዩ ኢሉ ካብ የሩሳሌም ከይወጹ ኣዘዞም። ሽዑ ተኣኪቦም ከለዉ፣ "ጎይታይ፣ በዚ ወርሓት እዚ ዶ ንእስራኤል መንግስቲ ከተቕንዕ ኢኻ?" ኢሎም ሓተትዎ። ንሱ ኸኣ፣ "ኣቦ ብስልጣኑ ዝመደቦ ዘመኑን ግዚኡን ክትፈልጡ ናታትኩም ኣይኮነን" ኢልዎም። ኣብ ቀዳማይ ጴጥሮስ ካልኣይ ምዕራፍ ካብ ጥቕሲ 9 ጀሚርና እንተንቢብናዮ ከምዚ ይብል፣ ንስኻትኩም ግና ደግነት እቲ ካብ ጸልማት ናብቲ ዘገርም ብርሃን ጸዋዓኩም ምእንቲ ክትነግሩ። ቀዳማይ ጴጥሮስ ካልኣይ ምዕራፍ ካብ ጥቕሲ 9 እየ ዘንብብ ዘለኹ። እንደገና ክደግሞ እየ። ንስኻትኩም ግና ደግነት እቲ ካብ ጸልማት ናብቲ ዘገርም ብርሃን ዝጸዋዓኩም ምእንቲ ክትነግሩ፣ ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾኑ ህዝቢ ኢኹም። ንስኻትኩም ቀደም ህዝቢ ዘይነበርኩም፣ ሕጂ ግና ህዝቢ ኣምላኽ ኢኹም። ዘይተመሓርኩም ዝነበርኩም፣ ሕጂ ግና ምሑራት ኢኹም እብለና። ሓጺር ጸሎት ቃሉ ክኸፍተልና መንፈስ ቅዱስ ክንጽሊ ኢና። እግዚኣብሔር ኣምላኽና ቃልካ ክፈተልና፣ ቃልካ ግልሃልና። ምግልሃት ቃልካ ኣብ ማእከልና ይኹን። ኩሎም ደቅኺ ካብ እግዚኣብሔር ዝተማሃሩ ክኾኑ እዮም፣ ሰላም ደቅኺ ኸዓ ዓቢ ክኸውን እዩ ተባሂሉ ከም እተነግረ፣ እግዚኣብሔር ንስኻ ንደቅኻ መሃረና፣ ንህዝብኻ መሃረና፣ ተዛረበና፣ ቃልካ ኣስምዓና፣ ምስጢራትካ ግለጸልና፣ ኣብ ውሽጥና ዝተርፍ ዝጠቕመና ቃል ሃበና፣ ዝፍውሰና ቃል ሃበና፣ ብርሃን ዝኾነና ዝመርሓና ቃል ሃበና። እግዚኣብሔር ኣምላኽና ኩሉ ክብሪ ንኣኻ ንበካ። ስጋን ደምን ጸጥ ይበል። እኩያት መናፍስቲ ነቲ ቃልካ ክሰርቁ ዝወናጨፉ ድማ ይተኣሰሩ። ብስምካ ኣሰርናዮም። ወእግዚኣብሔር ክብርኻን መንፈስካን ግና ኣብ ማእከልና ይመላለስ። ኩሉ ክብሪ ንኣኻ ስለ ዝሰማዕካና ነመስግነካ ብስም የሱስ። ኣሜን። ክብሪ ንኣምላኽ ይኹን። ብዛዕባ መንግስቲ ኣምላኽ ኢና ክንዛረብ። ኣብዛ ምድሪ ብዛዕባ መንግስቲ ክንዛረብ ከለና ሰለስተ ዓይነት መንግስቲ ከም ዘሎ ርኢና። መንግስቲ ናይ ሰብ ኣሎ፣ መንግስቲ ናይ ሰይጣን ኣሎ፣ መንግስቲ ናይ ኣምላኽ ከኣ ኣሎ። ብዛዕባ መንግስቲ ሰብ ተዛሪብና ኢና፣ መንግስቲ ሰይጣን እውን ተዛሪብና። እታ ሕጂ ክንዛረበላ ኣሚመዮ ዘለኹ ብልበይ ብዛዕባ እታ መንግስቲ ኣምላኽ እዩ። ኣብዘን ክልቲአን ዘንበብናየን ጽሑፋት ናይ ግብረ ሃዋርያትን ናይ ጴጥሮስን መንግስቲ ዝብላ ቃላት ኣለዋ። ኣብታ ቀዳመይቲ መንግስቲ ኣምላኽ ከም ዝሰበኸሎም ጎይታናን መድሓኒናን የሱስ ክርስቶስ ተዛሪቡ። መንግስቲ ኣምላኽ ምስ ሰበኸሎም ከኣ ንሳቶም እቲ ብልቦም ዝነበረ በዚ ወርሓት እዚ ንእስራኤል መንግስቲ ከተቕንዕ ዶ ኢኻ ኢሎም ከም ዝሓተትዎ፣ ምቕናዕ መንግስቲ ከም ዘሎ ግና ግዜኡን መዓልቱን ምፍላጥ ግና ንማንም ከም ዘይተዋህበ፣ እግዚኣብሔር ብዝመደቦ መንግስቱ ከም ዘቕንዕ፣ መንግስቲ እስራኤል ከም ትቐንዕ ኣብኡ ተዛሪቡሉ። ኣብቲ ካልኣይ ኣብ ጴጥሮስ ዘንበብናዮ ኸዓ ንዓና መንግስቲ ካህናት ኢኹም ኢሉና ኣሎ። መንግስቲ ከም እተዋሃብና ኸዓ ኣብቲ ካልኣይ ከዓ ኣብቲ ጴጥሮስ ዘንበብናዮ ነጊሩና ኣሎ። መንግስቲ ዝብል ቃል ባዕሉ እንታይ ማለት ምዃኑ ክንሪኦ ከለና፣ ስልጣን ዘለዎ ኣካል ከም ዝኾነ፣ ዝገዝእ፣ ዘመሓድር፣ ስርዓት ዘትሕዝ፣ ሕጊ ዘኽብር፣ ሕጊ ከም ተኸብረ ዘረጋግጽ ከም ዝኾነ፣ ኣብ ርእሲኡ ኸዓ መንግስቲ ክብል ከሎ ንዓመፅትን መፍረስቲ ሕግን ንዘይእዙዛትን ከዓ ዝቐጽዕ፣ ንድኹማትን ድኻታትን ድማ ካብ ዓመፅቲ ዝሕሉ፣ ፍትሕን ርትዕን ዝገብር፣ ፍትሕን ጽድቅን ዝገብር ከም ዝኾነ እቲ መንግስቲ በቲ እማመ ናይ ኣምላኽ ከምኡ ከም ዝኾነ ትርጉሙ ንሓዞ። መንግስቲ ኣምላኽ ክንብል ከለና ሕፅር ብዝበለ መገዲ ኣምላኽ ንጉስ ኮይኑ ዝገዝኣሉ ግዝኣት ማለት ከም ዝኾነ ነቕልበሉ። እታ መንግስቲ ኣምላኽ ክንሪኣ ከለና ኸዓ ብግዜ ዘይትውሰን ብቦታ ድማ ደረት ዘይብላ እያ። መንግስቲ ኣምላኽ ነቲ ናይ 1000 ዓመት መንግስቲ ዝበሃል ሓሊፋ ንዘለኣለም እትነብር መንግስቲ እያ። ብኻልእ ኣዘራርባ መንግስቲ ኣምላኽ ብመንጽር ግዜ መጀመርታን መወዳእታን የብላን። ከምኡ ኸኣ ብመጠን ዕቤትን ስፍሓትን ደረት መለክዒ የብላን። መንግስቲ ኣምላኽ ብሓሳብ ሰብ ክትብጻሕ፣ ብሓሳብ ሰብ ክትግመት፣ ክትልካዕ ዘይትኽእል ዓባይ እያ። ዘይተኣደነን ክግመት ዘይክእልን ሓይልን ስልጣንን ድማ ኣለዋ። እቶም ተምሃሮ መጽሓፍ ቅዱስ፣ መጽሓፍ ቅዱስ መሰረት ብምግባር ንመንግስቲ ኣምላኽ ክገልጽዋ ከለዉ ክልተ ገጽ ከም ዘለዋ ወይ ብኽልተ መገዲ ከም እተገልጸት እታ መንግስቲ ኣምላኽ ይዛረቡ። ቀዳመይቲ መንግስቲ ኣምላኽ፣ እቲ ሓደ ገጽ መንግስቲ ኣምላኽ ኣጽናፋዊት እያ መንግስቲ ኣምላኽ ይብል፣ ወይ ከዓ ዩኒቨርሳል ኪንግደም ናይ ኣምላኽ ከም ዘሎ ይዛረቡ። እቲ ካልኣይ ድማ ብመገዲ ማእከላይ ዝገዝእ መንግስቲ ኣምላኽ ወይ ስፒሪቹዋል ኪንግደም ወይ ከዓ ሜዲቶሪያል ኪንግደም ይብልዎ። ብማእከል ዝገዝእ ወይ መንፈሳዊ መንግስቲ ኢሎም ኣብ ክልተ ይፈልይዎ። ኣነ ከጽንሖ ከለኹ ከዓ ጽቡቕ ገይሮም ከም ዝፈለይዎ ተረዲኡኒ ኣሎ። እቲ ቀዳማይ ኣጽናፋዊ መንግስቲ ዝበሃል ወይ ዩኒቨርሳል ኪንግደም ክበሃል ከሎ፣ እግዚኣብሔር እቲ ልዑላዊ ግዝኣት ኣምላኽ ኣብ ኩለንታ፣ ልዑላዊ ግዝኣት ኣምላኽ ኣብ ኩለንታ ክንብል ከለና፣ ዩኒቨርስ፣ እቲ ኩለንታ ዝብል ቃል ዩኒቨርስ፣ ኣብ ኩሉ ዩኒቨርስ መንግስቲ ኣምላኽ ከም ትገዝእ፣ መንግስቲ ኣምላኽ ወይ ኣምላኽ ግዝኣቱ ኣብ ኩሉ ፍጥረቱ ዘመልክት ከም ዝኾነ ንሓዞ። ብኻልእ ባህለት፣ ስልጣን መንግስቲ ኣምላኽ ኣብ ኩሉ ገጽ ምድሪ፣ ኣብ ጸሓይን ወርሕን፣ ኣብ ከዋኽብትን፣ ኣብ ባሕርን ኣብ ኣየርን፣ ኣብ ምድርን ኣብ ትሕቲ ምድርን፣ ኣብ ሰብን እንስሳን፣ ኣብ ሲኦልን መዓሙቕን፣ ኣብ ኩሉ ብዘይተርፍ ትገዝእ መንግስቲ ኣምላኽ የመልክት። መንግስቲ ኣምላኽ ኣብ ኩሉ ትገዝእ፣ ብዓይንና ኣብ እንሪኦን ብዓይንና ኣብ ዘይንሪኦን፣ ክንበጽሖ ኣብ እንኽእልን ክንበጽሖ ኣብ ዘይንኽእልን፣ ኣብ መዓሙቕን ኣብ ሲኦልን፣ ኣብ በረኽትን፣ ኣብ ሰማይን ኣብ ሰማየ ሰማያትን፣ ኣብ ኩሎም ፍጥረቱ፣ ኣብ ኣታኽልትን ኣብ እንስሳን፣ ኣብ ኩሉ ኣብ ባሕሪ ኣብ ዘለውን፣ ኣብ ኩሉ ትገዝእ መንግስቲ ናይ ኣምላኽ ኣላ። ዩኒቨርሳል ኪንግደም ተባሂላ ትጽዋዕ። እዞም ዝስዕቡ ጥቕስታት መጽሓፍ ቅዱስ እታ መንግስቲ ኣምላኽ ኣብ ኩሉ ከም እትገዝእ ይምስክሩልና። ኣብ መዝሙር ዳዊት 103 ከይድና ክንርኢ ከለና፣ ኣብ ጥቕሲ 19 ከምዚ ይብል፣ "እግዚኣብሔር ንዝፋኑ ኣብ ሰማይ ኣቖመ፣ መንግስቱ እውን ኣብ ልዕሊ ኩሉ ትገዝእ ኣላ" ይብለና። እቲ ኣብ ልዕሊ ኩሉ ኢልዎ ዘሎ ኣብ ኩሉ ደረት ብዘይብሉ፣ ብኣእምሮና ክንበጽሖ ብዘይንኽእል ኣብ ኩሉ መንግስቲ ኣምላኽ ትገዝእ ኣላ። ዝፋኑ ኣብ ሰማይ ኣቖመ። ዝፋን ኣለዎ እግዚኣብሔር። እግዚኣብሔር ዝንጉሳ መንግስቲ ኣላ። እታ መንግስቱ ኸዓ ደረት ብዘይብሉ ኣብ ኩሉ እያ ትገዝእ። ኣብ ጥቕሲ 22 ኣብ 103 መዝሙር ዳዊት ኣብቲ ሓድሽ ትርጉም ጽቡቕ ገይሮም ጽሒፎም ኣለዉ። ከምዚ ክብሉ፣ "ኣቱም ኣብ ትሕቲ ግዝኣቱ እትነብሩ ኩልኹም ፍጡራቱ ንእግዚኣብሔር ኣመስግንዎ።" ኩሎም ፍጡራቱሲ ኣብ ትሕቲ ግዝኣት ኣምላኽ እዮም። ኩልኹም ፍጡራቱ ኣብ ትሕቲ መንግስቱ ትግዝኡ ዘለኹም፣ ኣብ ትሕቲ ግዝኣቱ ዘለኹም፣ ትንፋስ ዘለዎ ኩሉ፣ ትንፋስ ዘይብሉ ኩሉ ንእግዚኣብሔር የመስግን። ኣብ ትሕቲ ግዝኣት ኣምላኽ እዩ ዘሎ። ዳዊት ከኣ ሓደ ግዜ ንኣምላኽ ከመስግን ከሎ ተገሪሙ፣ ኣብ ቀዳማይ ዜና መዋእል ምዕራፍ 29 ብዛዕባ ዕብየት መንግስቲ ኣምላኽ ኣብኡ ተዛሪቡ ኣሎ። ካብ ጥቕሲ 10 ጀሚርና ከነንብቦ ከለና፣ ቀዳማይ ዜና መዋእል ምዕራፍ 29፣ ዳዊት ድማ ኣብ ቅድሚ ብዘላ ማሕበር ንእግዚኣብሔር ባረኾ። በለ ኸኣ፣ "ኣታ እግዚኣብሔር ኣምላኽ ኣቦና እስራኤል፣ ካብ ዘለኣለም ንዘለኣለም ብሩኽ ኩን። ጐይታዬ፣ ኣብ ሰማይን ኣብ ምድርን ዘሎ ዘበለ ኩሉ ናትካ እዩ። እሞ ዕቤትን ስልጣንን ክብርን ዓወትን ግርማን ናትካ እዩ። ጐይታዬ" ኢሉ ጥቕሲ 11፣ "እታ መንግስቲ ናትካ እያ፣ ኣብ ልዕሊ ኩሉ ኸኣ ከም ርእሲ ልዕል በልካ። ሃብትን ክብረትን ካባኻ እየን ዝመጻ። ንስኻ ድማ ኣብ ልዕሊ ኩሉ ትገዝእ፣ ሓይልን ስልጣንን ከኣ ኣብ ኢድካ እዩ። ንዝኾነ ዘበለ ዓብይን ጽኑዕን ምግባሩ ድማ ኣብ ኢድካ እዩ ኢሉ ዳዊት ይእመን። ዕቤት እግዚኣብሔር ይእመን። ዕቤት መንግስቱን ስልጣኑን ይእመን። ንእግዚኣብሔር ከኣ ይባርኾ። ደረት ዘይብላ መንግስቲ ከም ዘላቶ፣ ኣብ ኩሉ ትገዝእ መንግስቲ ከም ዘላቶ ዳዊት፣ ንጉስ ዳዊት ተኣሚኑ ንሪኦ። ኣብ መዝሙር ዳዊት 59 እውን ዳዊት ብኹራኻ ኣጥፍኣዮም፣ ኣምላኽ ካብ ያዕቆብ ጀሚሩ ክሳዕ ወሰናት ምድሪ ገዛኢ ምዃኑ ክፈልጡስ ከም ዘይርከቡ ጌርካ ኣጥፍኣዮም ይብል። ኣምላኽ ካብ ያዕቆብ ጀሚሩ ክሳዕ ወሰናት ምድሪ ዝገዝእ ኢልዎ ኣሎ። ኣብ ኩሉ ጎይታ ከም ዝኾነ፣ ኣብ ኩሉ ንጉስ ከም ዝኾነ፣ ኣብ ኩሉ ገዛኢ ከም ዝኾነ፣ መንግስቱ ኸኣ ኣብ ኩሉ ከም እትገዝእ ቃል እግዚኣብሔር ይነግረና ኣሎ። ኣብ ዝኣምኑን ኣብ ዘይኣምኑን ይገዝእ እግዚኣብሔር። ታሪኽ ኩሉ ኣብ ትሕቲ ቁጽጽሩ እዩ። ዓመጽቲ ብትሕቲኡ እዮም። ዓበይቲ ዘበሉ ብትሕቲኡ እዮም። ሕያዎት ኣብ ትሕቲኡ እዮም። ምድሪ ኩላ ኣብ ትሕቲኡ ትግዛእ ኣላ። እግዚኣብሔር ንጉስ እዩ። እግዚኣብሔር ዓብዪ እዩ። ኣብ ኩሉ ኸኣ ይገዝእ። እዛ መንግስቱ፣ እዛ መንግስቲ ኣምላኽ ኣብ ኩሉ ትገዝእ መንግስቲ ጥራይ ዘይኮነስ፣ ከምታ ኣቐዲምና ዝጠቐስናዮ ብግዜን ብቦታን ዘይትግደብ፣ መጀመርታ ዘይብላ፣ መወዳእታ ኸኣ ዘይብላ ዘለኣለማዊት መንግስቲ ከም ዝኾነት ከኣ ቃል እግዚኣብሔር ይነግረና። ዳሕራይ ትሕት ኢልና ክንሪኦ ኢና። ኩለን መንግስታት ክድዕሞኻ እየን። ኩለን መንግስታት ከም ሓሩጭ ክኾና እየን። እተን ከም ወርቂ ዝበለጻ መንግስታት ዝበሃላ፣ እታ ሓንቲ መንግስቲ፣ ዓባይ መንግስቲ ክትጥሕነን እያ። ኩለን ከም ዶሮና ክኾና እየን። ንፋስ ከኣ ክወስደን እዩ። እታ ናይ ኣምላኽ መንግስቲ ግና ንዘለኣለም ጸኒዓ ትነብር። ማንም መወዳእታ ክገብረላ ዘይክእል፣ እናገዝአት እትነብር፣ ብስልጣና ከይጎደለት ምልእቲ ኮይና እትነብር መንግስቲ እግዚኣብሔር ዘለኣለማዊት ዝኾነት ከም ዘላ ይነግረና። እግዚኣብሔር ዘለኣለማዊ ከም ዝኾነ፣ መንግስቱ ኸኣ ዘለኣለማዊት እያ። ክብሪ ንኣምላኽ ይኹን። ኣብ መዝሙር ዳዊት ምዕራፍ 10 መንግስቲ እግዚኣብሔር ዘለኣለማዊት ምዃና ይነግረና። ካብ ጥቕሲ 16 ጀሚሩ እግዚኣብሔር ንዘለኣለም ኣለም ንጉስ እዩ ይብል። ኣህዛብ ካብ ምድሩ ጸኒቶም እዮም። ወእግዚኣብሔር መሬታዊ ሰብ ንምግፋዕ ከይቅጽል፣ ንዘኽታማትን ንጥቑዕን ክትብይነሎምሲ፣ ነእዛንካ ተድንን፣ ንሃረርታ ትሑታት ትሰምዖ፣ ንልቦም ከኣ ተበርትዖ ኢኻ። እግዚኣብሔር ስልጣን ዘለዎ ኣምላኽ ምዃኑ፣ ዘለኣለማዊ ንጉስ ምዃኑ ይምስክር። ኩሎም ከኣ ኣብ ትሕቲኡ ከም ዝኾኑ ይነግረና። መዝሙር ዳዊት ምዕራፍ 10 ዝፈትዎ ጥቕሲ እዩ። እዚ ኩሉ ግዜ ክጽሊ ከለኹ ዝጥቀመሉ እዩ። እግዚኣብሔር ንዘለኣለም ንጉስ እዩ። ኣህዛብ ኣብ ምድሩ ጸኒቶም ኣለዉ። እግዚኣብሔር መሬታዊ ሰብ ንምግፋዕ ከይቅጽል፣ ንዘኽታማትን ንጥቑዓትን ክትብይነሎምሲ ነእዛንካ ተድንን፣ ንሃረርታ ትሑታት ትሰምዖ፣ ንልቦም ከኣ ተበርትዖ ኢኻ ይብል ቃል እግዚኣብሔር። ክብሪ ንኣምላኽ ይኹን። ዘለኣለማዊት መንግስቲ ከም ዘላቶም መዝሙር ዳዊት 29 ጥቕሲ 10 ድማ እግዚኣብሔር ኣብ ልዕሊ ማይ ኣይሂ ተቐመጠ። እረ እግዚኣብሔር ንዘለኣለም ነጊሱ ክቕመጥ እዩ ይብል። እግዚኣብሔር ንዘለኣለም ከም ዝነግስ፣ መንግስቱ ንዘለኣለም ከም ዝኾነት ይዛረብ። ኣብ መዝሙር ዳዊት 45 ጥቕሲ 6 ድማ ወኣምላኽ ዝፋንካ ንዘለኣለም እዩ፣ ዘንጊ መንግስትኻ ኸኣ ዘንጊ ቅንዕና እዩ ይብል። ዝፋን እግዚኣብሔር ንዘለኣለም እዩ። መንግስቱ ኸኣ ሓቂ እያ። መንግስቱ ኸኣ መንግስቲ ቅንዕና እያ፣ መንግስቲ ጽድቂ እያ። ኣብ ምድሪ ብዘላ ኸኣ ትገዝእ ኣላ። መዝሙር ዳዊት 145 ጥቕሲ 13 ኸኣ መንግስትኻ መንግስቲ ዘለኣለም እያ፣ ግዝኣትካ ኸኣ ንውሉድ ወለዶ ይነብር ይብል። ቀጺሉ እውን ኣብ መዝሙር ዳዊት እንደገና ኣብ ትንቢት ዳንኤል ምዕራፍ 4 ጥቕሲ 34 እቲ ናይ ኣህዛብ ንጉስ ዝኾነ ናቡከደነጾር ንእግዚኣብሔር ብዘለኣለማውነት ንግስነቱ ክምስክረሉ ክእመኖ ከሎ ኣብ 4ይ ምዕራፍ ጥቕሲ 34 እቲ ዘመን ተፈጸመ፣ ኣነ ናቡከደነጾር ኣዒንተይ ናብ ሰማይ ኣልዓልኩ እሞ ኣእምሮይ ተመልሰለይ። ነቲ ልዑል ባረኽኩ፣ እቲ ንዘለኣለም ህያው ዝኾነ፣ ግዝኣቱ ዘለኣለማዊ ግዝኣት፣ መንግስቱ እውን ንውሉድ ወለዶ ዝነብር፣ ወደስኩን ኣኽበርኩን ኢሉ። ናይ እግዚኣብሔር መንግስቲ ዘለኣለማዊት ከም ዝኾነት ናቡከደነጾር ተኣሚኑ። ከምኡ እውን ኣብ ዳንኤል 6ይ ምዕራፍ ናቡከደነጾር ደጊሙ፣ ጥቕሲ 26፣ ኣምላኽ ዳንኤል ንዘለኣለም ዝነብር ህያው ኣምላኽ እዩ፣ መንግስቱ ኣይክትጠፍእን እያ። ግዝኣቱ ክሳዕ መወዳእታ ክቐውም እዩ እሞ፣ ኣብ ኩሉ ግዝኣት መንግስተይ ኣብ ቅድሚኡ የንቀጥቅጡ፣ ይፍርሁ ኢለ እእዝዝ ኣለኹ ኢሉ ይዛረብ። መንግስቱ ኣይክትጠፍእን እያ። መንግስቲ ኣምላኽ ኣይትጠፍእን እያ። ኩሎም መንግስታት ክለዋወጡ እዮም። ኩሎም መንግስታት ክቀያየሩ እዮም። ኩሎም መንግስታት ይወድቁ፣ ካልኦት ከኣ ይመጹ፣ ካልኦት ነገስታት ከኣ ይሽየሙ። ገሊአን መንግስታት ነይረን ከም ዘይነበራ ይኾና፣ ይጠፍኣ። መንግስቲ እግዚኣብሔር ግን ኣይትጠፍእን እያ። መንግስቲ እግዚኣብሔር ግን ዘለኣለማዊት እያ። ኣታ ኩላና ኣብዛ መንግስቲ እዚኣ ኣቲና ኣለና። ክንደይ ዕድለኛታት ምዃንና እናኸድና ክንሪኦ ኢና። ኣብዛ መንግስቲ እዚኣ ኣቲና ኣለና። ክብሪ ንእግዚኣብሔር። ጎይታናን መድሓኒናን የሱስ ክርስቶስ እውን መንግስቲ ኣምላኽ ዘለኣለማዊት ምዃና ባዕሉ መስኪሩ ኣሎ። ኣብቲ ናይ ከረን ስብከት ክሰብኽ ከሎ ካብ 5ይ ምዕራፍ ጀሚሩ ኣብ 6ይ ምዕራፍ ምስ ከደ ብዛዕባ ጸሎት እንታይ ኢሎም ክጽልዩ ከም ዘለዎም፣ ብዛዕባ እቲ ኣብ ሰማይ ትነብር ኣቦና ክዛረብ ከሎ ኣብ መወዳእታ ከምዚ ኢልኩም ጸልዩ፣ ካብ ክፉእ ኣድሕነና እምበር ናብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። መንግስትን ሓይልን ክብርን ንዘለኣለም። ናይ እግዚኣብሔር መንግስቲ ዘለኣለማዊት እያ። ናይ እግዚኣብሔር መንግስቲ ሓያል እያ። ናይ እግዚኣብሔር መንግስቲ ኣብ ኩሉ እያ ትገዝእ። ዩኒቨርሳል ኪንግደም እያ፣ ኣብ ኩሉ እያ ትገዝእ። ኣብ ኩሉ። ኣብ ባይብል ስኩል ከለና ኣብ ሲኦልስ ኣምላኽ ኣሎ ዶ የለን? ኣሎ ዶ? ኣብ እንዳ ባር ኣሎ ዶ የለን? መቸም ኣብ ትምህርቲ ቤት ዲቤት ኣሎ፣ ቻለንጅ ዝኸውን ዝቑ ኢሉ ሕቶ። ኣብ ባርስ ኣሎ ዶ እግዚኣብሔር? የለን። ኣብ ሲኦል እግዚኣብሔር ኣሎ ዶ የለን? ክትዕ ኣሎ የለን፣ ኣሎ የለን፣ ኣሎ። ኣብ ኩሉ እዩ ዘሎ እግዚኣብሔር። ኣብ ሲኦል እንተወረድኩ መንጸፈይ ኣብኡ እንተንጸፍኩ ንስኻ ምስቶም ናቱ ኩሉ ግዜ ኣሎ። ምስቶም ዝኣምንዎ ኩሉ ግዜ ኣሎ። እግዚኣብሔር ህላውነቱ ኣብ ኩሉ እዩ። እግዚኣብሔር ህላውነቱ ክዕቅቦ ይኽእል እዩ። እግዚኣብሔር ህላውነቱ ክዝርግሖ ይኽእል እዩ። ሓደ ሓደ ግዜ ኣብዚ ክንዝምር ከለና ህላውነቱ ይዝርግሓልና፣ ማኒፌስትድ ይኸውን ናይ እግዚኣብሔር ክብሪ። ሓደ ሓደ ግዜ ከዓ ይዕቅቦ። በዓል ስልጣን እዩ፣ ንሱ ከም ዝደለዮ ይገብር። ኣብ ዘለውዎ ደቁ፣ ኣብ ሲኦል እንተለዉ ደቁ ሲ ምእንቲ እቶም ደቁ ህላውነቱ ኣብኡ ይዝርግሕ፣ ማኒፌስት ይገብር ናቱ ክብሪ። ኣብቲ ዘለውዎ፣ ኣብ እንዳ ባር እውን እንተለዎስ ኣብኡ እግዚኣብሔር ህላውነቱ ይዝርግሕ። ኣብ ኩሉ መንግስቱ ኣብ ኩሉ እያ ትገዝእ። ኣብ ኩሉ እያ መንግስቱ ትገዝእ። ክብሪ ንኣምላኽ ይኹን። እቲ ካልኣይ ገጽ ናይ መንግስቲ ኣምላኽ ድማ ብመገዲ ማእከላይ ዘመሓድር መንግስቲ ኣምላኽ እዩ። ሜዲቶሪያል ኪንግደም ወይ መንፈሳዊ መንግስቲ ዝበልናዮ እዩ። እዚ ሜዲቶሪያል ኪንግደም፣ ብማእከላይ ዝገዝእ መንግስቲ ኣምላኽ ዝበሃል ድማ ኣምላኽ ብልዑላዊ ፍቓዱ ብዝደለዮ ማእከላይ ገይሩ ብስልጣኑ ዝገዝኣሉ ኣምር መንግስቲ ኣምላኽ እዩ ዘርኢ። ሜዲቶሪያል ኪንግደም ወይ ማእከላይ፣ ብማእከል ዝዓዪ መንግስቲ ዘመልክቶ ነቲ ኣምላኽ ብልዑላዊ ስልጣኑ ብዝመረጾ ማእከላይ፣ ማለት ብዘይ ቀጥታዊ መገዲ ገይሩ ዝገዝኣሉን ዘመሓድረሉን መድረኽ የመልክት። ግዝኣት መንግስቲ ኣምላኽ ብማእከላይ መንግስቲ ክበሃል ከሎ ነቲ መንፈሳዊ መንግስቲ ኣምላኽ ኣብ ህዝብን ኣብ ፍጥረቱን እዩ ዘመልክት። ኣምላኽ ብመጀመርታ ብልዑላዊ ፍቓዱን ስልጣኑን ግዝኣቱ ብመገዲ ኣዳም እዩ ኣርእዩ። ቀጺሉ ድማ በቶም ብስሞም ዝፈለጦምን ዝጸውዖምን ኣቦታት እምነት ገይሩ ስልጣኑን መንግስቱን ዕቤቱን ገሊጹ። ብእነ ኣብርሃም፣ ሙሴ፣ እያሱ፣ መሳፍንቲ፣ ነቢያት፣ ነገስታት እስራኤልን ይሁዳን ገይሩ ዕቤት መንግስቱን ሓይሉን ስልጣኑን ገሊጹን ኣርእዩን እዩ። እስራኤላውያን ብሕርየት እግዚኣብሔር ካብ ካልእ ኩሉ ዓሌት ምድሪ ፈልዩ ዝጸውዖም መግለጺ መንግስቲ ክብሩ ኣብ ምድሪ ምእንቲ ክኾኑ እዩ ዝነበረ። ሜዲቶሪያል ኪንግደም ናይታ መንግስቱ ሲ ብእስራኤል ገይሩ ብቐጥታ ዘይኮነ ብዘይቀጥታዊ መገዲ፣ ብዝረአ ዘይኮነ ብዘይረአ ብመንፈሳዊ መገዲ ገይሩ መንግስቱ እግዚኣብሔር ብማእከላይ ገይሩ የርኢ እዩ። መንግስቱ ምእንቲ ክገልጽ ከኣ እዩ ንቤት እስራኤል ካብ ኩሉ ዓሌት ፈልዩ ናቱ ዝገበሮም። እግዚኣብሔር ብኣቶም ኣቢሉ በቶም ደቂ እስራኤል ሕጉን ጽድቁን ክብሩን ስልጣኑን ሓይሉን ዕቤቱን ንዓለም ክገልጽ እዩ እቲ መደብ ኣምላኽ ዝነበረ። ግናኸ እስራኤል ካብ ሓሳብ ኣምላኽ ስለ ዝዓለው፣ ከምቲ ንሱ ዝደለዮ ኮይኖም ስለ ዘይተረኽቡ፣ ካብ ገጹ ደርበዮም። እታ ንእስራኤል ተዋሂባ ዝነበረት መንግስቲ ኣምላኽ ድማ ካብ እስራኤል ተሓድገት፣ ተመንጠለት። እታ መንግስቲ ኣምላኽ ንኻልእ ህዝቢ ወይ ንኣህዛብ ድማ ሃባ እግዚኣብሔር። እቲ ብመገዲ እስራኤል ዝገዝእ ዝነበረ መንግስቲ ኣምላኽ ከኣ ተቋረጸ። እግዚኣብሔር ብልዑላዊ ፍቓዱ ካልእ መንግስቱ ንዓለም ዝገልጸላ መገዲ ሓረየ። እታ ንእስራኤል ሂብዋ ዝነበረ መንግስቲ ኣሕዲጉስ፣ ነቶም ንሳቶም ዝነዓቕዎምን ዘቃለልዎምን ዘሕሰርዎምን ኣህዛብ እታ መንግስቲ ንዕኦም ሃቦም። እዚ ሓሳብ እዚ ኣብቲ ጎይታናን መድሓኒናን የሱስ ክርስቶስ ባዕሉ ብምስላ ዝመሃሮ ትምህርቱ ተንጸባሪቑ ንሪኦ። ኣብ ወንጌል ማቴዎስ 21 ብዛዕባ መንግስቲ ካብ እስራኤል ኣሕዲጉ ንኣህዛብ ከም ዝሃባ ኣብኡ ተኣሚቱ ኣሎ። ወንጌል ማቴዎስ ምዕራፍ 21 ካብ ጥቕሲ 33 ጀሚርና ከነንብቦ ኢና። ጎይታ ብምስላ ዝተዛረቦ ብዛዕባ ተኽሊ ወይኒ፣ ግራት ናይ ወይኒ ከም ዝነበሮ፣ እሞ እታ ግራት ወይኒ እታ መንግስቲ እያ። እታ ግራት ወይኒ እታ መንግስቲ እያ። እታ መንግስቲ ግራት ወይኒ ንእስራኤል ተዋሂባ ከም ዝነበረት፣ እቶ እስራኤል ግና ነታ ግራት ወይኒ ከመይ ከም ዝገበርዋ ኣብኡ ብምስላ ገይሩ ነጊርዎም ኣሎ። ከነንብቦ ኢና። ካልእ ምስላ ስምዑ። ኣታኽልቲ ወይኒ ዝተኸለ በዓል ቤት ነበረ። እቲ በዓል ቤት እግዚኣብሔር እዩ። ሓጹር ሓጸሮ፣ መሐምተሊ ድማ ኹዓተሉ፣ ግንቢ እውን ሰርሓሉ። ንዓየይቲ፣ እዚኦም እስራኤላውያን እዮም፣ ንዓየይቲ ብመገስ ሂብዎም ከኣ ናብ ካልእ ሃገር ገሸ። ግዜ ፍርያት ምስ በጽሐ ፍሪኡ ከምጽእሉ ባሮቱ ናብቶም ዓየይቲ ለኣኸ። እቶም ዓየይቲ ኸኣ ነቶም ባሮቱ ሒዞም ንገሊኦም ወቕዕዎም። እቶም ባሮቱ ኢልዎም ዘሎ ነቢያት እዮም። እቶም ባሮቱ ኢልዎም ዘሎ ናይ ቃሉ ኣገልገልቲ እዮም። እቶም ባሮቱ ኢልዎም ዘሎ ኣብ ክንዲ ኣምላኽ ኮይኖም ዝዛረቡ፣ ኣፍ ኣምላኽ ዝኾኑ ሰባት እዮም። ነቶም ባሮቱ ምስ ለኣኸ፣ ፍረ ከምጽእሉ ምስ ሰደዶምሲ፣ እቲ ቃል ኣምላኽ፣ እቶም ዓየይቲ ኸኣ ነቶም ባሮቱ ሒዞም ንገሊኦም ወቕዕዎም፣ ንገሊኦም ቀተልዎም፣ ንገሊኦም ከኣ ብእምኒ ጨፍለቕዎም ይብለና። ከመይ ከም ዘሳደድዎም እስራኤላውያን ይነግር። ከም ብሓድሽ ካብቶም ቀዳሞት ዝበዝሑ ካልኦት ባሮት ለኣኸ፣ ንኣታቶም ድማ ከምኡ ገበርዎም። እንተለኣኸ፣ እንተለኣኸ፣ እንተለኣኸስ፣ እታ መንግስቲ ሒዞማ ግን ከም ዘይዓየየት፣ እቲ ግብራ ክትገብር፣ እቲ ጽድቂ ኣብ እስራኤልሲ ክውሕዝ፣ ከምቲ ካብ ቤት መቕደስ ዝውሕዝ ዝናም ወይ ማይ፣ እቲ ጽድቂ እግዚኣብሔርሲ፣ እቲ ሕግን ፍትሕን እግዚኣብሔርሲ ብመገዲ እስራኤል ገይሩ ኣብ ብዘላ ዓለም ክኸድን ዝሓሰቦ እግዚኣብሔር ከይገበርዎ ተሪፎም። ነቢያት ልኢኹሎም፣ ኣይትገብሩን ኣለኹም፣ እቲ ዓላማ እግዚኣብሔር ኣይገበርኩሞን። ንዓለም ብርሃን ክትኮኑ፣ ንዓለም ምድሓን ክትኮኑ፣ ንዓለም ንጽድቂ ክትኮኑ ኢሉ እግዚኣብሔር ሓሪኩም ክንሱሲ ንስኻትኩም ኣይገበርኩምን፣ ተመለሱ ክብልዎም ነቢያት ልኢኹ። ንዓኣቶም ከኣ ብዳርባ እምኒ ቀተልዎም፣ ጨፍጨፍዎም፣ ኣሳደድዎም። መሊሱ ለኣኸ፣ ንዕኦም እውን ቀተልዎም፣ ኣሳደድዎም። መወዳእትኡ ንወደይሲ ይንሕፍዎ ግዲ ይኾኑ በለ እቲ በዓል ቤት። ወዱ የሱስ ክርስቶስ እዩ ዘመልከት። ንወደይ ከዓ ቅበልዎ ኾኑ። እታ መንግስቲ ኸይዱ ሪስቶር ይገብራ ኸውን። ብቤት እስራኤል ገይሩ እታ መንግስቲ የቕንዓ ይኸውን ኢሉ ንወዱ ከዓ ሰዲዱ። እታ መንግስቲ ኣብኦም ከላ ነቲ ወዱ ምስ ለኣኾ ድማ ዝገበርዎ ክነግረና ከሎ፣ መወዳእታ ንወደይሲ ይንሕፍዎ ግዲ ይኾኑ ኢሉ ወዱ ለኣኸሎም። እቶም ዓየይቲ ነቲ ወዱ ምስ ረኣይዎ ንሓድሕዶም፣ "እዚ እቲ ወራሲ እዩ፣ ንዑ ንቕተሎ እሞ ርስቱ ንሓዝ" ተባሃሉ። ሒዞም ካብ ቦታ ኣታኽልቲ ወይኒ ንወጻኢ ኣውፂኦም ቀተልዎ። ኣውፃኢ ኣውፂኦም እዮም ንጎይታ ኣብ ጎልጎልታ ዝሰቐልዎ። ኣውፂኦም ዝቐተልዎ ደቂ እስራኤል እዮም። ናባታቶም መጺኡ ንሳቶም ኣይተቐበልዎን። ክነግሮም እታ መንግስቲ እስራኤል ብዛዕባ ኸበስሮም መንግስቲ ኣምላኽ ኣብኦም ከም ዘላ ክነግሮም መጺኡ፣ ንሳቶም ግን ኣይተቐበልዎን። ነቲ ወዱ እውን ቀተልዎ። ኣብ ጥቕሲ 40 ሕቶ ይሓቶም ነቶም ዝምህሮም ዝነበረ ጎይታ። እቲ ጎይታ ኣታኽልቲ ወይኒ ምስ መጸስ ነቶም ዓየይቲ እቲኣቶም እንታይ ክገብሮም እዩ? ንሳቶም ከዓ ነቶም ክፉኣት ብኽፉእ የጥፍኦም። እቲ ኣታኽልቲ ወይኒ ከዓ ፍሪኡ በብግዚኡ ንዝህቡ ካልኦት ዓየይቲ ብመገስ ይህቦም በልዎም። ምንም ኣይፈለጡን። ብዛዕባኦም እዩ ዝዛረብ ዘሎ። የሱስ ከዓ በሎም፣ ነቶም ነደቕቲ ዝነዓቕዎ እምኒ ንሱ ርእሲ ማእዚ ኾነ። እዚ ካብ እግዚኣብሔር ኮነ፣ ኣብ ኣዒንትና እውን ግሩም እዩ ዝብል ጽሑፍ ዶ ከቶ ኣየንበብኩምን? ጥቕሲ 43 ንርኣዮ። ስለዚ ድማ እታ መንግስቲ ኣምላኽ ካባኻትኩም ክትውሰድ፣ ፍሪኣ ንዝፈርህ ህዝቢ ክትወሃብ እያ እብለኩም ኣለኹ። እታ ተዋሂባ ዝነበረት ንኣኹም መንግስቲ ሕጂ ክትከይድ እያ ካባኹም ኢሉ። ድሓር ክዛረቦም ከሎ ኣብቲ እምኒ እቲ ዝወድቕ ይስበር፣ እቲ እምኒ እቲ ዝወድቆ ድማ ይጭፍለቕ። እታ መንግስቲ እቲኣ እንተወዲቓትካ፣ ኣብኣ እውን እንተወዲቕካ፣ እንተወዲቓትካ ትጭፍለቐካ፣ እንተወዲቕካ እያ ድማ ትቐትለካ እያ። ናይ እግዚኣብሔር መንግስቲ ሓያል እያ። ሊቃውንትን ካህናትን ፈሪሳውያንን ምስላታቱ ምስ ሰምዑ ብዛዕባኦም ከም እተዛረበ ኣስተውዓሉ። ክሕዝዎ ድማ ደለዩ፣ ግናኸ ኣብቶም ህዝቢ ከም ነቢ ነበረ እሞ ንኣታቶም ፈርሁ ይብለና። ስለዚ እታ መንግስቲ ካብ እስራኤል ተሓዲጋ ንኣህዛብ ከም ትወሃብ ይዛረብ። ኣብ ማቴዎስ 8ይ ምዕራፍ ጥቕሲ 11 ጎይታናን መድሓኒናን የሱስ ክርስቶስ ካብ ምብራቕን ካብ ምዕራብን ብዙሓት ክመጹ እዮም፣ ኣብ መንግስቲ ሰማያት ከዓ ምስ ኣብርሃምን ይስሐቅን ያዕቆብን ኣብ ማኣዲ ክቕመጡ እዮም። ንስኻትኩም ኣቢኹም ካልኦት ካብ ምብራቕን ምዕራብን ካብ እስራኤል ወጻኢ ዝኾኑ ነታ መንግስቲ ክቕበልዋ እዮም። እታ መንግስቲ ንዕኦም ክትወሃቦም እያ ኢሉ ይምስክር። ኣብ ሮሜ ኸይድና ክነንብብ ከለና ሮሜ 9ይ ምዕራፍ፣ ሮሜ 10ይ ምዕራፍ፣ ሮሜ ምዕራፍ 11 ብዛዕባ እዚ ይዛረብ። እታ መንግስቲ ካብ እስራኤል ተመንጢላ ከም ዝኸደት እሞ ንኻልእ ንዝፈሪ ንኣህዛብ እታ መንግስቲ ከም እተዋህበት ይዛረብ። ኣብ ሮሜ 10:21 ብዛዕባ እስራኤል ግና ናብ ዘይእዙዝን ተቃዋምን ህዝቢ ሙሉእ መዓልቲ ኢደይ ዘርጋሕኩ ይብል። ክምለሱ ኢሉ ኢዱ ከም ዝዘርግሐ ተቃዋምን ዘይሰምዕ ዘይእዙዝ ህዝቢ ከም ዝኾነ ይነግረና። ጎይታናን መድሓኒናን የሱስ ክርስቶስ ነዚ ምስ ረኣየ እስራኤል ሓንጊዳ፣ እስራኤል ምእዛዝ ኣብያ፣ እቲ እግዚኣብሔር ዝሃባ መንግስቲ ዘየኽበረት ኮይና ምስ ተረፈት፣ ነቢያት ከም ዝቐተለት፣ እቶም ልኡኻት ናይ ኣምላኽ ከም ዝቐተለት ምስ ረኣየ፣ ንዕኡ እውን ክቐትልዎ ምዃኖም ምስ ረኣየ፣ ደንገጸሎም፣ ሓዘነ፣ ኣልቀሰ። ብዛዕባ እስራኤል የሱስ በኽዩ። ነታ መንግስቲ ስለ ዝነጸግዋ በኽዩ፣ ኣልቂሱ። ከልቅስ ከሎ ኸዓ ከምዚ ኢሉ ኣብ ማቴዎስ ምዕራፍ 23 ጥቕሲ 27፣ "ኢየሩሳሌም፣ ኢየሩሳሌም፣ ኣቲ ንነቢያት እትቐትሊ፣ ነቶም ናባኺ እተላእኩ ብእምኒ እትጭፍልቒ፣ ከምቲ ደርሆ ንጨጫዊታ ኣብ ትሕቲ ኣኽናፋ እትእክቦም፣ ክንደይ ሳዕከ ንደቅኺ ክእክቦም ዘይደለይኹሞ ኣቢኹም። ደጊም ብስም እግዚኣብሔር ዝመጽእ ብሩኽ እዩ ክሳዕ እትብሉ፣ ካብ ሕጂ ኣይክትርእዩንን ኢኹም እሞ፣ እንሆ ቤትኩም ዓንያ ክትተርፍ እያ እብለኩም ኣለኹ።" ክሳዕ እዛ ሰዓት እዚኣ ቤት እስራኤል ዓንያ ኣላ፣ መንፈሳዊ ምዕናው ኣትይዋ፣ ተደርብያ ኣላ። ምድንዛዝ በጺሕዎም ኣሎ። ካብቲ ጨንፈር ተቖሪጾም ኣለዉ። እታ መንግስቲ ካብኦም ተወሲዳ። ክሳዕ ብስም እግዚኣብሔር ዝመጽእ ብሩኽ እዩ ዝብሉ። እቲ ብስም እግዚኣብሔር ዝመጽእ ብሩኽ እዩ ዝብልዎ ንጉስ ነገስታት የሱስ ክርስቶስ ብኽብሪ ምስ ተገልጸ፣ ኣብቲ ካልኣይ ምጽኣቱ እስራኤላውያን ብስም እግዚኣብሔር ዝመጽእ ብሩኽ እዩ ክብልዎ እዮም። ገና ዕድል ኣሎ ንዓኣቶም ዝኸውን። ሕጂ ግና ተበቲኻ እያ። እታ ኪዳን ምስኦም ዝነበረት ተቋሪጻ ኣላ። ቤት ዳዊት ዓንያ ኣላ፣ ድንኳን ዳዊት ፈሪሳ ኣላ። ቃል ኣምላኽ ክነግረና ከሎ ጎይታ እንታይ ኢልዎም? ቤትኩም ዓንያ ክትተርፍ እያ፣ ሕጂ ዑና እያ ኮይና ዘላ። መንግስቲ ይብሎምን። መንግስቲ ኣምላኽ ካብኦም ተወሲዳ እያ፣ ንኻልእ ተዋሂባ እያ። ኣብ ሮሜ ምዕራፍ 1 ጥቕሲ 25 ጳውሎስ ብጣዕሚ ብዛዕባ እዚ ካብ ልቡ ኣምሪሩ ተዛሪቡ ኣሎ። ምዕራፍ 9፣ ምዕራፍ 10፣ ምዕራፍ 11፣ ሰለስቲኡ ምዕራፍ ብዛዕባ እዚ እዩ ተዛሪቡ። ኣብ ምዕራፍ 11 ጥቕሲ 25፣ ኣሕዋተየ፣ ብርእስኹም ብልህታት ዝኾንኩም ምእንቲ ከይመስለኩም፣ ምልኣት ኣህዛብ ክሳዕ ዝኣቱ ንሓያሎ ካብ እስራኤል ትሪ ልቢ ከም ዝበጽሖም፣ ኣብ ትሪ ልቢ እዮም ዘለዉ ሕጂ። ምልኣት ኣህዛብ ክሳዕ ዝመጽእ፣ ኣህዛብ እቶም ክድሕኑ ዝግብኦም ካብ ኣህዛብ ኩሎም ክሳዕ ዝድሕኑ፣ ክሳዕ እታ ቅድሚ ናይ 1000 ዓመት መንግስቲ ዘላ፣ እቲ ሓሳዊ መሲህ ዝግለጸላ ሰዓት፣ እተን 3 ዓመትን ፈረቓን ናይተን 7 ዓመት ፍርቂ ምስ ሓለፋ፣ ድሕሪኡ እቲ ሓሳዊ መሲህ ኣብ ቅዱስ ዝተባህለ ስፍራ ኣብ ቤት ኣምላኽ ኣትዩ፣ ኣነ ኣምላኽ እየ ዝብል ኣብ ተሰሎንቄ ምዕራፍ 2 ኢልዎ ዘሎ። ልክዕ ኣብኡ ምስ ኣተወ፣ ኣብቲ ቤት መቕደስ ምስ ኣተወ ግን ንሳቶም እንታይ ክብሎም እዮም? እስራኤል፣ እግዚኣብሔር ኣምላኽካ ሓደ ኣምላኽ እዩ፣ ብምሉእ ልብኻ ብኹሉ ሓይልኻ ኣፍቅር እዩ ዝብል፣ ንስኻ መን ኢኻ ምስ በልዎ ከጥፍኦም እዩ። ሽዑ እዮም ብስም እግዚኣብሔር ዝመጽእ ብሩኽ እዩ ዝብሉ ንየሱስ ክርስቶስ ዝቕበልዎ ብድሕሪ እዩ። ክሳዕ ሕጂ ግና ትሪ ልቢ በጺሕዎም ኣሎ። መጽሓፍ ቅዱስ ኣብ ዓዲ ዓረብ ሒዝካ ካብ ምኻድ ኣብ እስራኤል ከም ዝኸብድ ትፈልጡ ኢኹም። ብዛዕባ የሱስ እቲ መሲሕ ክትዛረብ ከለኻ ጽፍዒት እዮም ዝቡኻ እቶም ራባይ፣ ኣይቅበሉኻን እዮም። ንክርስትና ዝጠፍአ ገይሮም እዮም ዝወስድዎ። ነቲ መሲሕ ኣይተቐበልዎን። እታ መንግስቲ ኸኣ ካብኦም ተወሲዳ እያ፣ የላን። ትሪ ልቢ በጺሕዎም ኣሎ ኢሉ ሃዋርያ ጳውሎስ። ኣብ ትሪ ልቢ ኣለዉ። እታ መንግስቲ ካብኦም ተወሲዳ ግና ንኻልእ ተዋሂባ፣ ንኣህዛብ ተዋሂባ። ናይ እስራኤል ብርሃን ክትከውን ንብዘላ ምድሪ፣ ሜዲቶሪያል ኪንግደም ዝበልናዮ፣ ብመገዲ እስራኤል ገይሩ እግዚኣብሔር መንግስቱ ናብ ዓለም ከርእን ክገልጽን፣ ጽድቁ ክገልጽ፣ ሕጉ ንዓለም ክነግር ብእስራኤል ሓሊፉ ደልዩ። እስራኤል ዓልዮም። እታ መንግስቲ ካብኦም ወሲዱ ግና ሕጂ ንኻልእ ሂብዋ ኣሎ። እታ መንግስቲ፣ እታ መንግስቲ ንኻልእ ሂብዋ ኣሎ። ንኣና ሂቡና፣ ንኣህዛብ ሂብዋ እታ መንግስቲ። ሕጂ እዚ ዘመን እዚ ዘመን ኣህዛብ ተባሂሉ ይጽዋዕ። እታ መንግስቲ ንኣህዛብ ተዋሂባ እያ። ነቶም ኪዳን ዘይነበሮም፣ ዘይግዙራት ዝበሃሉ ንዑቓት ዝነበሩ እታ መንግስቲ ሕጂ ንዕኦም ተዋሂባ። እዚ ዘመን እዚ ዘመን ኣህዛብ እዩ፣ ወይ ከኣ ዘመን ቤተ ክርስቲያን እዩ፣ ወይ ዘመን መንፈስ ቅዱስ ተባሂሉ ይጽዋዕ፣ ዘመን ጸጋ ተባሂሉ ይጽዋዕ። እዚ ዘመን እዚ ዳሕረይቲ ሰዓት ተባሂሉ ይጽዋዕ። እዚ ዘመን እዚ ዳሕሮት መዓልታት ተባሂሉ ይጽዋዕ። ኣብዘን ዳሕሮት መዓልታት ኣለና፣ ኣብታ ዳሕረይቲ ሰዓት ኣለና። ዮሃንስ ዳሕረይቲ ሰዓት ኢሉ ኣሎ፣ ጴጥሮስ ከኣ ዳሕሮት መዓልታት። ኣብተን ዳሕሮት መዓልታት መንፈሰይ ኣብ ኩሉ ከፍስስ እየ። እታ ዳሕረይቲ ሰዓት በጺሓ እያ ኢሉ ከኣ ዮሃንስ ኣብ መልእኽቱ ተዛሪቡ ኣሎ። እዚ ዘለናዮ ዘመን ዳሕረይቲ ሰዓት ይበሃል፣ ወይ ናይ መወዳእታ ሰዓት፣ ወይ ዳሕሮት መዓልታት ይበሃል፣ ወይ ዘመን ጸጋ ተባሂሉ ከኣ ይጽዋዕ፣ ዘመን መንፈስ ቅዱስ፣ ዘመን ኣህዛብ ተባሂሉ ይጽዋዕ። ኣብ ግብረ ሃዋርያት ካልኣይ ምዕራፍ ቁጽሪ 17፣ ኣብ ቀዳማይ ዮሃንስ 2:18 እዚ ቃል እዚ ንረኽቦ። ኣብ ትንቢት ዩኤል ኣብተን ዳሕሮት መዓልታት መንፈሰይ ኣብ ልዕሊ ኩሉ ስጋ ከፍስስ እየ ከም ዝበለ፣ ዘመን እስራኤል ተወዲኡ፣ ዘመን ኣህዛብ መንፈስ ቅዱስ ኣብ ልዕሊ ኩሉ ስጋ ብምውራዱ እዩ ተጀሚሩ። እታ ብመገዲ ኣህዛብ ኣቢላ ትገዝእ መንግስቲ ኣምላኽ ድማ ሽዑ ተጀመረት። እዚ ኸመይ ኢሉ ከም ዝኾነ መጽሓፍ ቅዱስ ከዘንትወልና ከሎ፣ ብመስዋእቲ ሞት በጃነት የሱስ ክርስቶስ ከም ተፈጸመ ይነግረና። እታ መንግስቲ ናብ ኣህዛብ ዘሕለፋ የሱስ ክርስቶስ ብሞቱ እዩ ኣሕሊፍዋ። ደሙ ስለ ዘፍሰሰ፣ ሓጢኣት ኣህዛብ ስለ ዘርሓቐ፣ ነቶም ንየሱስ ዝተቐበልዎ እታ መንግስቲ ሃቦም። መንግስቲ ኣምላኽ ንቤተ ክርስቲያን ተዋህበት። ጎይታና የሱስ ብመስዋእቲ ሞቱን ደሙ ኣፍሲሱ ምንጻህ ኣህዛብ ገይሩ፣ ከምቲ ቃል ኣምላኽ ዝብለና፣ ናብቶም ናቱ መጸ፣ እቶም ናቱ ኣይተቐበልዎን፣ ነቶም እተቐበልዎ ብስሙ ዝኣመኑ ግና እታ መንግስቲ ኣምላኽ ሃቦም። በዚ ድማ ህዝብን ኣህዛብን ብሓደ ጠርኒፋ ዝሓዘት ማሕበር፣ ኣካሉ ዝኾነት፣ መንግስቱን ክብሩን ዘርእየላ ትካል እግዚኣብሔር ኣቖመ። ንሱ የሱስ ክርስቶስ ጎይታ ናይታ ዘቖማ ማሕበር መሰረትን ርእሲ ማእዝንን እዩ። ብኣኣ ገይሩ ድማ ይገዝእ። ስልጣኑን ዕብየቱን ክብሩን ድማ በታ ዝሓረያ ማሕበሩ ገይሩ ይገልጽ ኣሎ። ሃዋርያ ጳውሎስ ብዛዕባ እዚ ኣብቲ ንቅዱሳን ኤፌሶን ዝጸሓፎ መልእኽቱ ከምዚ ክብል ገሊጽዎ ኣሎ። ኤፌሶን 2ይ ምዕራፍ ካብ 11። ስለዚ ኸኣ ኣቱም ኣህዛብ ብስጋ፣ በታ ኢድ ኣብ ስጋ እትግበራ ግዝረት እትበሃል ቀደም ዘይግዙራት ከም እተባሃልኩም ዘክሩ። በቲ ዘመንቲ ብዘይ ክርስቶስ ከም ዝነበርኩም፣ ካብ ሕብረት እስራኤል ፍሉያት፣ ነታ ኺዳን ተስፋውን ኣጋይሽ፣ ትጽቢት ዘይብሎም፣ ኣብዛ ዓለም እዚኣ ብዘይ ኣምላኽ ከም ዝነበርኩም ዘክሩ። ሕጂ ግና ኣቱም ቀደም ርሑቓት ዝነበርኩም ንስኻትኩም ብክርስቶስ የሱስ ብደም ክርስቶስ ቀረብኩም። ንሱ ነዞም ክልተስ ሓደ ዝገበረ፣ ነቲ ኣብ መንጎ ዝነበረ ከልካሊ ቀጽሪ እውን ዘፍረሰ ሰላምና እዩ እሞ፣ ብርእሱ ዕርቅና ገበረ፣ ካብዞም ክልተስ ሓደ ሓድሽ ሰብ ምእንቲ ክፈጥር። እዛ ሓደ ሓድሽ ሰብ፣ ኣንትሮፖሎጂካል ስትራክቸር ዝብል ሓደ ግዜ ብዛዕባ ቤተ ክርስቲያን ርኢና ነርና። ሓደ ሓድሽ ሰብ ኢሎ ዘሎ ቤተ ክርስቲያን እያ። እታ ኣካል ማሕበር፣ ኣካል ክርስቶስ ዝኾነት ቤተ ክርስቲያን፣ ሓደ ሓድሽ ሰብ ጎይታ ፈጢሩ። ነቲ ጽልኢ ንሱ ኸኣ ሕጊ ትእዛዝ ብስርዓት ብስግኡ ስዒሩ፣ ብመስቀሉ እውን ነቲ ጽልኢ ብኡ ቀቲሉ፣ ንኽልቲኦም ብሓደ ስጋ ምስ ኣምላኽ ኣተዓረቖም። ንኽልቴና ብኡ ብሓደ መንፈስ ናብ ኣቦ መእተዊ ስለ ዘሎና ኸኣ፣ ንኣኻትኩም ርሑቓት ዝነበርኩም መጺኡ ሰላም ኣበሰረኩም፣ ነቶም ቀረባ ዝነበሩ እውን ሰላም ኣበሰሮም። እምበኣርሲ ንስኻትኩም ኣብቲ የሱስ ክርስቶስ ባዕሉ እምኒ ማእዘኑ ዝኾነ መሰረት ነቢያትን ሃዋርያትን እተነደቕኩም ደቂ ዓዶም ንቅዱሳን ስድራ ቤቱ ንኣምላኽ ኢኹም እምበር ኣጋይሽን መጻእተኛታትን ኣይኮንኩም። ኣብኡ ብዘሎ እቲ ህንጻ ብጎይታ ቅድስቲ ቤት መቕደስ ምእንቲ ክኸውን እናተኣሳሰረ ይዓቢ ኣሎ። ንስኻትኩም እውን ብኡ ማሕደር ኣምላኽ ብመንፈስ ክትኮኑ ሓቢርኩም ትህነጹ ኣለኹም። The body of Christ, the church፣ ብናይ ኣህዛብ ከም እተሰረተት፣ ኣህዛብ ንወንጌል ምስ ተቐበልዎ እታ መንግስቲ ንዕኦም ከም ተዋህበት፣ ገለ ካብ እስራኤል እውን ዝተቐበሉ ከም ዘለዉ ኣይንስሓቶ። ተረፍ ድሒኑ ኣሎ። በዓል ጳውሎስ፣ ጴጥሮስ፣ ካልኦት እውን ነቲ ወንጌል ዝተቐበልዎ ኣለዉ። ስለዚ ንኹላና ሰላም ኣበሰረና፣ ነቶም ርሑቓት ዝነበሩን ነቶም ቀረባ ዝነበሩን ሓድሽ ሰብ ከኣ ቤተ ክርስቲያን ገበረ። ሕጂ ኣብዚ ዘመን እዚ እታ መንፈሳዊት መንግስቲ ኣምላኽ ብመገዲ ማሕበር ክርስቶስ እያ ትዓዪ ዘላ። እታ መንግስቲ ኣምላኽ ብመገዲ ኣመንቲ ክርስቶስ ኣቢላ ብሓይሊ ትሰርሕ ኣላ። ማሕበር ኣምላኽ ብሓይሊ መንፈስ ቅዱስ በርቲዓ፣ በቲ እግዚኣብሔር ዘተንፈሶ ሓይሊ ቃሉ ተዓጢቓ፣ ስም የሱስ ክርስቶስ ሒዛ፣ ብስልጣን ኣምላኽ ኣብ ምድሪ ትገዝእ ኣላ። መንግስቲ ኣምላኽ ኣባይን ኣባኻትኩምን ኮይና ትዓዪ ኣላ። መንግስቲ ኣምላኽ ኣብ ልብና ኣላ። መንግስቲ ክርስቶስ ኣብ ልብና ኣላ። ብመንፈስ ቅዱስ ግዝኣት ኣምላኽ ኣብ ልብና ኣሎ። እዛ መንግስቲ እዚኣ ሓያል መንግስቲ እያ። ኣብ ማቴዎስ ምዕራፍ 19 ብዛዕባ እዛ ነገር እዚኣ ክዛረብ ከሎ ጎይታ ንጴጥሮስ ከምዚ ኢልዎ፣ "ንማሕበረይ ከኣ ኣብዛ ከውሒ እዚኣ ክሃንጻ እየ" ኢሉ። እታ ከውሒ እንታይ እያ? እታ ምእማን ናይ ጴጥሮስ፣ "ንስኻ ክርስቶስ ወዲ ህያው ኣምላኽ ኢኻ" ምስ በሎ፣ ኣብዛ ከውሒ እዚኣ፣ ኣብታ ክርስቶስ ወዲ ህያው ኣምላኽ እትብል ንማሕበረይ ኣብኣ ክስርታ እየ፣ ኣብኣ ክሃንጻ እየ። ደጌታት ሲኦል ድማ ኣይሕይልዋን እዮም። ደጌታት ሲኦል ኣይሕይልዋን እዮም። ደጌታት ሲኦል ማለት እንታይ ማለት እዩ? ማዕጾ ጥራይ ኣይኮነን ዘመልክት፣ ወይ ናይ ሲኦል ናይ መዓሙቕ ኣፍ ደገ ኣይኮነን ዘመልክት። እቲ ደጌታት ዝብል ኣጸቢቕና እንተርኢናዮ፣ ኣብ እስራኤል ደጌታት ብዙሕ ኣሎ። ደገ ጓሓፍ ኣሎ፣ ደገ በጊዕ ኣሎ፣ ደገ ዕዳጋ ኣሎ፣ ደገ ሰራዊት ዝወፅሉ ደገ ናይ ውግእ ኣሎ። እዛ ደጌታት ሲኦል ኢልዋ ዘሎ ናይ ውግእ ደገ እያ። ንምጥፋእ ዝተበገሰ ሰራዊት ዝነቕለላ፣ ዝወፀላ፣ ንምጥቃዕ ዝኸይድ ሰራዊት ዝወፀላ እያ። ስለዚ እቲ ሰራዊት ናብ ናይ ሰይጣን ሓይሊ ኸጥቅዕ ዝመጽእ ሲ ኣይብርትዓን እዩ። ረዛን እያ፣ ትኸብዶ እያ፣ ተጨንቆ እያ፣ እናሰዓረት ትኸይድ እያ። ኣይሕይልዋን እዮም ደጌታት ሲኦል። መርሖ መንግስተ ሰማይ ክህበካ እየ። ኣብ ምድሪ ዝኣሰርካዮ ኩሉ ኣብ ሰማይ እሱር ክኸውን እዩ፣ ኣብ ምድሪ ዝፈታሕካዮ ኩሉ ድማ ኣብ ሰማይ ፍቱሕ ክኸውን ኢሉ እቲ ስልጣን ንቤተ ክርስቲያን ጎይታ ከም ዝሃባ ይዛረብ። መንግስቲ ኣምላኽ ኣባይን ኣባኻትኩምን ኣላ። ኣምላኽ ብማሕበሩ ገይሩ መንፈሳዊ ግዝኣት መንግስቱ ብሓይሊ ቃሉ፣ ብሓይሊ ወንጌል፣ ብሓይሊ መንፈስ ቅዱስ ገይሩ ኣብ ልቢ ሰባት መንግስቱ የስፍሕ ኣሎ። ኣብ ገላትያ ምዕራፍ 2 ጳውሎስ ክዛረብ ከሎ፣ ግናኸ ክርስቶስ እዩ ኣባይ ዝነብር ዘሎ እምበር ኣነ ኣይኮንኩን ዝነብር ዘለኹ ኢሉ። እታ መንግስቲ ኣምላኽ ብኣና ጌራ ትነብር ኣላ። ክርስቶስ ብኣና ገይሩ ይግለጽ ኣሎ። መንግስቲ ኣምላኽ ብኣና ጌራ ትግለጽ ኣላ። ክብሪ ንኣምላኽ ይኹን። ኣሜን ዶ ክሰምዕ? እቲ ቃል ኣምላኽ ኣይውዳእን እዩ። እቲ ሰዓትና ኸ ኣኺሉ። ስለዚ እዚ ብመገዲ ማእከላይ ዝገዝእ መንፈሳዊ መንግስቲ፣ spiritual kingdom or mediatorial kingdom ድማ ብምምጻእ የሱስ ክርስቶስ ይኽዛዘም። ምስ ምውዳእ እዚ መገዲ ማእከላይ ዝገዝእ መንግስቲ ኣምላኽ ብኡ ንብኡ ተኸቲሉ ዝመጽእ መንግስቲ ድማ ናይ 1000 ዓመት መንግስቲ እዩ። ኣብ ገዛኹም ምስ ከድኩም ትንቢት ዳንኤል ምዕራፍ 2 ቀስ ኢልኩም ኣንብብዎ። ሓደ ኣብ መወዳእታ ክብሎ ዝደሊ ኣብ ልበይ ዘሎ ክዛረብ። እታ መንግስቲ፣ ዝኾነት መንግስቲ ናታ ካልቸር ኣለዋ። እታ መንግስቲ መፍለጢ ናታ ኣለዋ። ትፍለጠሉ፣ ትግለጸሉ እታ መንግስቲ ኣለዋ። ንሕና ኣብዚ ዘለና ኩላና we are ambassador of that kingdom። ናይ ኣምላኽ መንግስቲ ኣምባሳደራት፣ ልኡኻት ንሕና ኢና። ብኣና ጌራ እያ እታ መንግስቲ ኣምላኽ ክትግለጽ። ሕጂ ብዘይረአ እዩ ዝሰርሕ ዘሎ ጎይታ። ብዘይረአ፣ ብዕንትና ብዘይንሪኦ እዩ ዝሰርሕ ዘሎ። ክንኣምኖ ከለና እኳ ብዕንትና ርኢናዮ ኣይኮንናን፣ ስዒብናዮን ኣሚንናዮን። ንቶማስ ከምኡ ኢልዎ ኣሎ፣ "ንስኻ ስለ ዝረኣኻ ኣሚንካ ኣለኻ፣ እቶም ከይረኣዩ ዝኣምኑ ግን ብፁዓን እዮም" ኢልዎ ኣሎ። ነዚ ከይረኣኹም እሞ እተኽብርዎ ዘለኹም ኢሉ ጴጥሮስ፣ እተገልግልዎ ዘለኹም፣ ዳሕራይ ግና ብግልጺ ምስ መጸ ከመይ ዝበለ ሓጎስ ክትሕጎሱ ኢኹም ኢሉ ኣሎ። የሱስ ሕጂ ኣይንሪኦን ኣለና፣ መንግስቱ ኣይንሪኣን ኣለና። መንግስቱ ግን ብማሕበሩ ትሰርሕ ኣላ። ሓደ ግዜ ኸዓ ብጋህዲ ክትመጽእ እያ ማለት እዩ። እታ ዘይትረአ መንግስትን እታ ትረአ መንግስቲ ናይ ጎይታን ብሓንሳእ ኮይነን ኣብ ምድሪ ናይ 1000 ዓመት መንግስቲ ብቐጥታ ብዝኾነ ክርስቶስ ብዓይኒ ብዝረአ ዝገዝኣላ መንግስቲ ኸዓ ትመጽእ ኣላ። ሓያል ዝኾነት መንግስቲ። ክሳዕ ንሳ ትግለጽ ግና እታ መንግስቲ ኣምላኽ ኣባና እያ ዘላ። ንሕና ናይታ መንግስቲ ኣምላኽ ልኡኻት ኢና። ንሕና ናይታ መንግስቲ ኣምላኽ ኣምባሳደራት ኢና። ኣምባሳደራት ክሳዕ ዝኾንና ኣብ ጴጥሮስ ዘንበብክዎ ቃል ክንዝክሮ ይደሊ። ንሕና መንግስቲ ክህነት ተቐቢልና ከም ዘለና ይነግረና። መንግስቲ ተቐቢልና ከም ዘለና ይነግረና። ደግነት ኣምላኽ ክንነግር ሓደራ ከም ዘለና ይነግረና። እታ መንግስቲ ናታ ካልቸር ኣለዋ። ናታ ብደገ ኮይኑ ክርኢ ከሎስ ነታ መንግስቲ እንታይ ዓይነት መንግስቲ ምዃና ክዛረብ ይኽእል እዩ ማለት እዩ። ስለዚ እዛ መንግስቲ ኣምላኽ ከዓ ብደገ ክንርኢ ከለናስ መንግስቲ ኣምላኽ ኣባታቶም ኣላ ዝበሃለሉ ነገር ካልቸር ካባና ክረአ ኣለዎ። ነታ መንግስቲ ዘንጸባርቕ፣ ነታ መንግስቲ ዘርኢ፣ እታ መንግስቲ ሳብኦም ኣላ ዝበሃል ነገር ክህሉ ከም ዘለዎ እዩ ቃል ኣምላኽ ዝነግረና። እቲ ጴጥሮስ ኣብ ካልኣይ ምዕራፍ ዘንበብናዮ ከንብቦ እሞ ብኡ ክውድእ እየ። ንስኻትኩም ግና ደግነት እቲ ካብ ጸልማት ናብቲ ዘገርም ብርሃኑ ምእንቲ ክትነብሩ፣ ደግነት ነቲ ጸዋዕኩም ምእንቲ ክትነግሩ፣ ደግነቱ ክትነግሩ፣ ሕሉይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾንኩም ህዝቢ ኢኹም። ንስኻትኩም ቀደም ህዝቢ ኣይነበርኩም፣ ሕጂ ግና ህዝቢ ኢኹም። ንስኻትኩም ቀደም ዘይተመሓርኩ ነርኩም፣ ሕጂ ግና ምሑራት ኢኹም። ንስኻትኩም ቀደም ህዝቢ ኣምላኽ ኣይነበርኩምን፣ ሕጂ ግና ህዝቢ ኣምላኽ ኢኹም። እታ መንግስቲ ኣባኹም ኣላ ምስ በለ ድሕሪኣ ዘላ ጥቕሲ ከነንብባ ኣለና። ኣቱም ፍቑራተይ፣ ከም ኣጋይሽን ከም ስደተኛታትን ንመኽረኩም ኣለኹ። ካብቲ ምስ ነፍሲ ዝዋጋእ ስጋዊ ትምኒት ረሓቑ። እቶም ከም ገበርቲ እከይ ገይሮም ዝሓሚኹም ዘለዉ ሰናይ ግብርኹም ሪኦም በታ መዓልቲ ሓተታ ንኣምላኽ ምእንቲ ኸመስግንዎ ኣብ ማእከል ኣሕዛብ ኣኻይዳኹም ኣጸብቑ። ኣጥቢቑ ምስታ መንግስቲ ምሃቡን እታ መንግስቲ ረፍሌክት ትገብሮን ኣጥቢቑ ብሓንሳ እዩ ተዛሪቡ ዘሎ። መንግስቲ ኣምላኽ ከም ተቐበልናስ ኣኻይዳና ኣብ ቅድሚ ኣሕዛብ መንግስቲ ኣምላኽ ዝርኡ ክኾኑ ኣሎ። መንግስቲ ኣምላኽ ኣባና ክትንጸባረቕ ክትረአ ኣለዋ። እቲ ጨና ናይ ክርስቶስ፣ እቲ ፐርፊዩም ናይ ክርስቶስ ኣባናሲ ክሽትት ኣለዎ። ክርስቶስ፣ እቲ መኣዛ ክርስቶስ ኣባና ክሽትት ኣለዎ። እታ መንግስቲ ኸነርእያ ንኽእል ብኻይዳና እዩ። ብፍቕርና፣ ብእምነትና፣ ብሓልዮትና፣ ብምእዛዝና፣ ብመዝሙርና፣ ብኣምልኾና፣ ንእግዚኣብሔር ብምግዛእና እታ መንግስቲ ኣምላኽ ኣብ ኩሉ ቦታ ክትረአ ትጅምር። ብፍላይ ብፍቕርና። ፍቕሪ ሓያል እያ። ፍቕሪ ሓያል እያ። ብሓቂ ንሓድሕድና ክንፋቐር፣ ነቶም ኣብ ደገ ዘለዉ ከዓ ክንፋቐር፣ ንሰናይ ክንተግህ፣ ነቶም ዝኸሱናስ ኣፎም ምእንቲ ከነትሕዞም። መንግስቲ ኣምላኽ እምበር ኣባና ዘላ መንግስቲ ሰይጣን ኣይኮነትን። መንግስቲ ምጽላእ ኣባና የላን። መንግስቲ ናይ ዓለም ኣባና የላን። መንግስቲ ኣምላኽ፣ the perfect kingdom of God፣ እታ ብልጽቲ መንግስቲ እያ ኣብ ማእከልና ዘላ። ኣብዛ ብልጽቲ መንግስቲ ኢና ዘለና። ዳንኤል ከነንብብ ከለና እታ መንግስቲ ካብ ሰማይ ከም ዝመጸት፣ ካብ ሰማይ መጽያ ከዓ ንኹለን መንግስታት ከም ትስዕር፣ ንብዘላ ዓለም ማይ ንብዘሎ ምድሪ ከም ዘጎልብቦ፣ ንብዘሎ ዓለም እተጎልብቦ መንግስቲ ከም ዝኾነት እዩ ዝዛረብ። እሞ ንብዘሎ ብርሃን እትኸውን መንግስቲ ተቐቢልና ኣለና። እሞ ኣብዛ ዓለም እዚኣ ከምቶም ኣብ ጸልማት ዝበርሁ ብርሃናት ኮይንና መንግስቲ እግዚኣብሔር ከነንጸባርቕ እግዚኣብሔር ነፍሲ ወከፍና ይደግፈና። ንርእስና ንሕተታ፣ መንግስቲ ኣምላኽ ኣብ ልበይ ኣላ። መንግስቲ ኣምላኽ ዶ የንጸባርቕ ኣለኹ እየ? ኣባይ መንግስቲ እግዚኣብሔር ከም ዘላስ ኣብ ደገ ይረአ ኣሎ ዶ? መንግስቲ እግዚኣብሔር ኣባይ ትገዝእ ከም ዘላስ ይፍለጥ ዶ? ኣብ ቤተይ፣ ኣብ ሓዳረይ፣ ኣብ ህይወተይ፣ ኣብ ምእታወይ፣ ኣብ ምውፀይ፣ ኣብ ማእከል ኣሕዋተይ መንግስቲ ኣምላኽ ኣባይ ትዓየ ከም ዘላስ ይረአ ዶ ኣሎ ኢልና ንርእስና ክንምርምር ይግብኣና። እቲ ብሩኽ ጎይታ ብሞቱ፣ ብመስዋእቲ ሞት በጃነት ንጹህ ደሙ ኣፍሲሱ እታ መንግስቲ ንዓና ሂቡና እዩ። ኣንታ ሒዳት መጓሰ፣ እታ መንግስቲ ንኣኹም ክበኩም ፍቓድ ኣቦኹም እዩ። እታ መንግስቲ ሂቡና ኣሎ፣ ንዓና ሂቡና። ኣነ መን እየ መንግስቲ ኣምላኽ ክቕበል? Who am I? መን እየ? መን እየ? መን እየ? መን ኢና መንግስቲ ኣምላኽ ተቐቢልና ኣለና? ሰብ እኳ ብመንግስቲ ምድሪ ዝኾርዕ፣ ብመንግስቲ ኣምላኽ ግና ክንደይ ዘይንኾርዕ። ነዛ መንግስቲ እዚኣ ሪፕረዘንት ምግባርስ ኣየሕፍርን እዩ። ንኻልእ መንግስቲ ሪፕረዘንት ምግባር ዘሕፍረካ ነገር ክህልዎ ክእል እዩ። እንታይ እየ ናይዚ መንግስቲ እዚ ወኪል ኮይነ፣ ናይዚ መንግስቲ እዚ ከመይ ኢለ ወኪል ኮይነ ኢልካ ክትሳቐ ትኽእል ኢኻ። ነዛ ፐርፌክት ዝኾነት ኣበር ዘይብላ መንግስቲ ክርስቶስ ናታ ወኪል ኮይንካ ዘይተሕፍር መንግስቲ፣ ዘይንሓፍረላ መንግስቲ ይሂቡና። ሲኦል ዘንቀጥቀጠላ መንግስቲ፣ መንቅብ ዘይብላ መንግስቲ፣ ፍትሒ ዘለዋ፣ ጽድቂ ዘለዋ መንግስቲ፣ ስርዓትን ሕግን ዘለዋ መንግስቲ፣ ናይ ዘለኣለም መንግስቲ፣ ሓያል መንግስቲ ሂቡና ኣሎ። Let's represent this kingdom. መንግስቲ ኣምላኽ ሪፕረዘንት ከም ዝገብሩ ሰባት ኮይንና፣ መንግስትን ክህነትን ዝሃበና ኣምላኽ እናረኣና መንግስቱ ነንጸባርቕ። መንግስቲ እግዚኣብሔር ነርኢ። ኣብዛ ምድሪ እዚኣ ብህይወት ክሳዕ ዘለኹ ተወሰና ዕድመ ኣለዋን እሞ ኣብዘን ዕድመይ ብምሉአንሲ መንግስቲ እግዚኣብሔር ከንጸባርቕ እየ ንበል። መንግስቲ እግዚኣብሔር ክነግር እየ ንበል። ክብሪ ንኣምላኽ ይኹን። ኣሜን ዶ ክሰምዕ? ክብሪ ንጎይታ። ካብ ዘለናዮ ሓፍ ኢልና ድራር ጎይታ ክንካፈል ኢና። እግዚኣብሔር ይባርኽኩም። Thank you, Jesus. ሓፂር ጸሎት ክንጽሊ ኢና። እግዚኣብሔር ኣምላኽና ስለ ዝመጸና፣ ስለ እዚ ቃል እዚ ንባርኸካ። ጎይታ፣ ነዚ ዝነገርካና ቃል ኣብ ልብና ሕተሞ። ዘይርሳዕ ኮይኑ ኣብ ጽላት ልብና ይወቀጥ። ወእግዚኣብሔር ኣምላኽና፣ ክሳዕታ ብምልኣት እትመጽእ መንግስትኻ፣ እታ ትርአ መንግስትኻ ክሳዕ እትመጽእ፣ በዛ ሂብካና ዘለኻ መንፈሳዊት መንግስቲ፣ ኣባና ትዓዪ ዘላ መንግስቲ እናሓሰብና፣ ኣብ ኩሉ ብርሃንን ጨውን ክንከውን ርድኣና። እግዚኣብሔር ኣምላኽና፣ ኩሉ ክብሪ ንኣኻ ንበካ። ብኣኻ ተባሪኽና ኢና። ብኣኻ ምድሓን ረኺብና፣ ምሕረት ረኺብና፣ ጸጋ ረኺብና። ወእግዚኣብሔር ኣምላኽ፣ ስለ ዝረኸብናዮ ምሕረትን ጸጋን ክብሪ ንበካ። ግዜና ኩሉ ብኣኻ ብሩኽ ይኹን። ብስም የሱስ፣ ኣሜን። ጎይታ ክንካፈል ኢና። መዘመራን። ንበዳሊ ከም ንጹህ ኣይትርእዮ፣ ከይንምርኣይ ኣዒንትኻ ጽሩያት እየን። ብትገብሮ ዘበለ ጻድቕ ኢኻ። ምስዚ ኩሉ ግን ለዋህ ቅሩብ እዩ ልብኻ። ንበዳሊ ከም ንጹህ ኣይትርእዮ፣ ከይንምርኣይ ኣዒንትኻ ጽሩያት እየን። ብትገብሮ ዘበለ ጻድቕ ኢኻ። ምስዚ ኩሉ ግን ለዋህ ትሑት እዩ ልብኻ። ብብዝሒ ምሕረትካ ኣብ ቤትካ ይኣቱ፣ ለዋትካ ጸጊበ ኣባኻ ጸኒዐ። እምብዛ ብዙሕ እዩ ዓሌትካ ኣብ ልዕለይ፣ ዓሚቕ እዩ ፍቕርኻ ልዕሊ ምርድአይ። ብብዝሒ ምሕረትካ ኣብ ቤትካ ይኣቱ፣ ለዋትካ ጸጊበ ኣባኻ ጸኒዐ። እምብዛ ብዙሕ እዩ ዓሌትካ ኣብ ልዕለይ፣ ዓሚቕ እዩ ፍቕርኻ ልዕሊ ምርድአይ። ብዙሕ ስለ ትሓድገለይ ብዙሕ እየ ዘፍቅረካ። ኣይበዝሖን እየ ዘሚረ ሰፊሕ እዩ ውዕለትካ። ሓለፋ ሰብ ቃላት ኢኻ ኩለንትናኻ ፍቕሪ። ስለዚ ግባእካ ይህበካ ክብሪ። ብዙሕ ስለ ዝተሓድገለይ ብዙሕ እየ ዘፍቅረካ። ኣይበዝሖን እየ ዘሚረ ሰፊሕ እዩ ውዕለትካ። ሓለፋ ሰብ ቃላት ኢኻ ኩለንትናኻ ፍቕሪ። ስለዚ ግባእካ ይህበካ ክብሪ። ንበዳሊ ከም ንጹህ ኣይትርእዮ፣ ከይንምርኣይ ኣዒንትኻ ጽሩያት እየን። ሃሌሉያ። ብትገብሮ ዘበለ ጻድቕ ኢኻ። ምስዚ ኩሉ ግን ለዋህ ትሑት እዩ ልብኻ። ንበዳሊ ከም ከም ንጹህ ኣይትሪኦ። እከይ ንምርኣይ ኣዒንትኻ ጽሩያት። ብትገብሮ ዘበለ ጻድቕ ኢኻ። ምስ ኩሉ ግን ለዋህ ትሑት እዩ ልብኻ። ብብዝሒ ምሕረትካ ኣብ ቤትካ ይኣቱ። ለውሃትካ ጸጊበ ኣባኻ ጸኒዐ። እምብዛ ብዙሕ እዩ ምሕረትካ ኣብ ልዕለይ። ዓሚቕ ፍቕርኻ ልዕሊ ምርድአይ። ብብዝሒ ምሕረትካ ናብ ቤትካ ይኣቱ። ሃሌሉያ። ለውሃትካ ጸጊበ ኣባኻ ጸኒዐ። እምብዛ ብዙሕ እዩ ምሕረትካ ኣብ ልዕለይ። ዓሚቕ ፍቕርኻ ልዕሊ ምርድአይ። ራሒኻ ዓቢ እዩ ልብኻ ኣይቅየምን። መርሓኒ ናባኻ ናብ ህይወት ክመጽእ። ኡራ ደጓይኻ በዓል ዓቢ ሳህሊ። ኣይተረኽበን ከማኻ ንዘላለም ኣምላኽ። ንበዳሊ ከም ንጹህ ኣይትሪኦ። ከይንምራይ ኣዒንትኻ ጽሩያት። ብትገብሮ ዘበለ ጻድቕ ኢኻ። ምስቲ ኩሉ ግን ለዋህ ርህሩህ እዩ ልብኻ። ኣፍቂሩኒ ፈቲናዮ ካባና ይኹን ካብኡ ይኽበር ይመስገን። ስሙ ኣሜን ይኽበር ይመስገን። ስሙ ይኽበር ይመስገን። ስሙ ኣሜን ይኽበር ይመስገን። ስሙ ኣፍቂሩኒ ፈትዩናዩ ካባና ይኹን ካብኡ ይኽበር ይመስገን። ስሙ ኣሜን ይኽበር ይመስገን። ይኽበር ይመስገን። ስሙ ኣሜን ይኽበር ይመስገን። ኣፍቂሩና ፈትዩናዩ ካባና ይኹን ካብኡ እዩ ይኽበር ይመስገን። ስሙ ኣሜን ይኽበር ይመስገን። ስሙ ይኽበር ይመስገን። ስሙ ኣሜን ይኽበር ይመስገን። ስሙ ይኽበር ይመስገን። ስሙ ኣሜን ይኽበር ይመስገን። ስሙ ይኽበር ይመስገን። ስሙ ኣሜን ይኽበር ይመስገን። ደቅና ይቀጽሉ። ኣነ ካብ ጐይታ እተቐበልክዎ እየ እሞ፣ ንኣኻትኩም እውን ዝነገርክዎ። ጐይታና የሱስ በታ እተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቆረሰ እሞ፣ "ውሰዱ፣ ብልዑ፣ እዚ ምእንታኹም እተዋህበ ስጋይ እዩ። እዚ ንመዘከርታይ ግበርዎ" በለ። ኩላህና ኣብ ሕብረት ሕብስቲ ንውሰዶ። ከምኡ ኸዓ ድሕሪ ድራር ነታ ጽዋዕ ኣልዓለ እሞ፣ "እዛ ጽዋዕ እዚኣ ብደመይ ሓድሽ ኪዳን እያ፣ ብትሰትይዎ መጠን ንመዘከርታይ ግበርዎ" በለ። ማለት እዛ እንጌራ እዚኣ ብትበልዕዋ፣ እዛ ጽዋዕ እዚኣ እውን ብትሰትይዋ መጠን ክሳዕ ጎይታ ዝመጽእ ሞቱ ክትነግሩ ኢኹም። ኩላህና ብሕብረት ጽዋዕ ንውሰዶ። ደቅና መጺኦም ኣለዉ። ንዖም እውን ሰርቭ ክንገብሮም ኢና። ከም ዲያቆናት ንዑ፣ ሽማግለታት። እንደገና እቲ ቃል ኣምላኽ ከንብቦ እየ እሞ፣ ኣነ ካብ ጎይታ ተቐበልክዎ እየ እሞ ንኣኻትኩም እውን ዝነገርክዎ። ጎይታና የሱስ በታ እተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቆረሰ እሞ፣ "ውሰዱ ብልዑ፣ እዚ ምእንታኹም እተዋህበ ስጋይ እዩ፣ እዚ ንመዘከርታይ ግበርዎ" በለ። Take the bread all together. ከምኡ ኸዓ ድሕሪ ድራር ነታ ጽዋዕ ኣልዓለ እሞ፣ "እዛ ጽዋዕ እዚኣ ብደመይ ሓድሽ ኪዳን እያ፣ ብትሰትይዎ መጠን ንመዘከርታይ ግበርዎ" በለ። ማለት እዛ እንጌራ እዚኣ ብትበልዕዋ፣ እዛ ጽዋዕ እዚኣ እውን ብትሰትይዋ መጠን ክሳዕ ጎይታ ዝመጽእ ሞቱ ክትነግሩ ኢኹም። Take the wine together. ኩላህና ብሕብረት ክንጽሊ ኢና። Let's pray all together. እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና ስለዚ መዓልቲ እዚ። ኣብ ቤትካ ተራኺብና ብመንፈስካ ክንድህሰስ፣ ውሽጥና ኩሉ ብኣኻ ክመውቕ፣ እግዚኣብሔር ምሕረትካ ክነስተማቕር፣ ጸጋኻ ክንጸግብ ስለ ዝኾነልና ክብሪ ንኣኻ ንበካ ኣሎና። እግዚኣብሔር ኣምላኽና፣ ሕጂ ኣገልግሎትና ወዲና ተፈላሊና ካብዚ ክንከይድ ከለና ምሳና ኩን፣ ኣይትፈለየና። መገድና ኩሉ እግዚኣብሔር ንኣኻ ነማዕቁበካ፣ ካብ ዕንቅፋት ኩሉ ሰውረና፣ ካብ ሓደጋ ሰውረና። ብሰላም ብደሓን ንቤትና ምለሰና። ቤትና ቤት ሰላም፣ ቤት ሓጎስ፣ ቤት ፍቕሪ፣ ቤት ጸሎት፣ ቤት ምስጋና ግበረልና። ዘመንና ኩሉ ብኣኻ ዝተባረኸ ይኹነልና። እግዚኣብሔር ኣምላኽና፣ ኩሉ ክብሪ ንኣኻ ንበካ። ጸሎትና ስለ ዝሰማዕካ ተመስገን፣ ብስም የሱስ ኣሜን። ላና በረኸት ተቐቢልና ክንከይድ ኢና። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ኣብ ትኸድዎ ዘበለ ኩሉ ሞገስ እግዚኣብሔር ኣብ ገጽኩም ይኹን። እግዚኣብሔር ክፉት ናይ በረኸት ሰማይ ይሃብኩም። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ፣ እግዚኣብሔር ይባረኽኩም። መጨረሻ ዝመጻ ኣሕዋት ኣለዋ። ኣመለሰ። Come on, come on, come on, come on, come here. Come here. ሰርቭ ግበርዎ ነው። Come get a communion here. God bless you. This is a presentation of our union. We are one in Lord. Praise God. Go ahead. ክብሪ ንኣምላኽ ይኹን። ኣገልግሎትና ወዲና ኢና። ብሰላም ኪዱ፣ ንሓድሕድኩም ብቅዱስ ምስዓም ሰላም ተባሃሉ። እግዚኣብሔር ይባረኩም።